ታንክ ዩ፣ ታንክ ዩ። ኖ ዶክተር፣ ጽቡቕ መሊስካለይ፣ ጽቡቕ መሊስካለይ። ኣብኣ ናይ መጠረሽታ ሕቶ ሓቲተ ድሓር ንገዛ ድሓን ክህብ እየ። ምስኣ ትተኣሳሰር ከላ ሕጂ ብደረጃ ዓለም ክሪኣ ክፍትን እየ። ብመሰረቱ ኣብ ሃይማኖት ኦርቶዶክስ ዝተመርኮሰ ሕቶ እዩ ናተይ ማለት እዩ። በዚ ንሪኦ ዘለና ክልተ ቅርንጫፋት ጸኒሑ ኣብ ደገ ክጥቀመሉ ዝጸንሐ ብፍላይ ስርዓት እዚ ነዚ ቤተክርስትያናት ናይ ኣመንቲ ክርስትያን ኦርቶዶክስ ብፍላይ ንገሊኡ ኣውራጃዊ መልክዕ ከትሕዞ፣ ንገሊኡ ከዓ ናይ ተቃወምቲ ዶ ናይ ደገፍቲ ዶ እንዳበልካ። ሕጂ ይገርመኒ ኣነ፣ ክንደይ ኣምላኻት ኣለዉ ናይ ኣውራጃታት? ኣምላኽ ናይ ተቃወምቲ ናይ ደለይቲ ፍትሒ ኸ ኣሎ ድዩ? እዚኦም ኣብዚ ከምዚ ዓይነት ህሞት ዝዋስኡ ኣቕሽሽቲ ብመሰረቱ እዚ ስርዓት እዚ ነዚ ህዝቢ እዚ ንኽበታትን ዝተጠቀመሉ ሲስተም እዩ። እንተኾነ ሕጂ ሳልሳይ ቅርንጫፍ ከዓ መፅሉ። እዚ ሳልሳይ ቅርንጫፍ ከዓ እዚ ቤተክርስትያናት ኦርቶዶክስ ብናይ ኢትዮጵያ ታቦት ክቕደስ፣ ካብ ኣኽሱም ድዩ መቐለ ዝመፀ ታቦት ክቕደስ ማለት እዩ። ሳልሳይ ቅርንጫፍ ከዓ እዩ እዚ። ነዚ ሕጂ ክኸይድ ዝፀንሐን ኣብ ዲያስፖራ ዳርጋ ኣብ ኣሜሪካ፣ ኤሮፓ ብዙሕ ቤተክርስትያናት ኣለዋ ፍልልይ ዘለወን ማለት እዩ። ንሱ ከዓ እቲ ንሪኦ ዘለና ኩነታት ምትእትታው ናይ ስርዓት እዚ ኣብቲ ሃይማኖት እዩ። ግን ነዚ ንኽሽፍኑ ወይ ነዚ ጉልባብ ንኽገብርሉ ናይ ኣውራጃታት መልክዕ ከትሕዝዎ ንፍትኑ ማለት እዩ። እንተ ሒዝካኒ ክቡር ጋሻና፣ ምኽንያቱ እቲ ፖለቲካ ብወገን ስግር ዶብ እንተርኢና ብወያነ እውን ኤትኒካዊ ፖለቲካ ይካየድ ኣሎ። ናይ መንነት ፖለቲካ ክስራሕ ንርኢ ኣለና ማለት እዩ። ብወገን ኤርትራ ከዓ ናይ ሃይማኖት ፖለቲካ ይስራሕ ኣሎ እንተዘይተጋጌ። ምኽንያቱ እዚ መልእኽቲ እዚ ዝያዳ ናብቲ ንኢትዮጵያ ዘተኮረ እዩ። ሓደ ህዝቢና ዝተባሃለ ሕጂ እውን ሓደ ስሙር ግንባር ክግበር ይፍተን ኣሎ በዚ ቤተክርስትያናት ናይ ኦርቶዶክስ። ነዚ ኣጠቓሊልካ ኣብ መጠረሽኡ ሲ እንታይ እዩ እቲ ኩነታት ክፍጠር ዝከኣል ሕጂ? ኣብ ክልተ ዝፀንሐ ኣሎ ቤተክርስትያናት ብኣውራጃን ብተቃወምቲ ደገፍትን ዝኽሰስ ማለት እዩ ቤተክርስትያናት። እዚ ከዓ ኣብ ልዕሊ ቤተክርስትያናዊ ኦርቶዶክስ ኣብ ዝሓለፈ ዓመታት ክሳብ ምእሳር ኣቦና ኣኸቲሉ እውን ኣብ ቤተክርስትያናት ዝመፅእ ዘሎ ሕንፍሽፍሽ፣ ነዚ ኩሉ እዚ ኣማሲኡ ናበይ ገፁ እዩ ክኸይድ ነቲ ናይ ሃገርና ፖለቲካ ክወስዶ ዝደሊ ዘሎ ትብል? ቴንክ ዩ፣ ቴንክ ዩ ሓይሉ መንእሰይ። ኣነ ሕቶታት እዩ ኣልዒልካ። ኣነ እቱ ኢለ ኣብቲ ናይ ኦርቶዶክስ ኣብ ዝተፈላለየ ፍላያት ዘሎ ብዙሕ ኣፍልጦ የብለይን። ግን እንታይ እዩ ድፍረት ኣብ ልዕሊ ኦርቶዶክሳዊ ቤተክርስትያን ከመይ እዩ መፅዩ? ነቲ ናታ ፒላር ዝኾነ ኣብ ርእሲ ብነፃነት ብሓደ ገይሩ ነታ ኦርቶዶክሳዊት ቤተክርስትያን ክመርሕ ዝግብኦን በቶም በቲ ቁኑዕ ኣገባብ ኣመራርፃ ዝተመርፁ ፓትርያርክ ናቱ ምስ ኣሰርካ ኦልሬዲ እንታይ ጌርካ ኣለኻ ማለት እዩ? ኦልሬዲ ከፋፊልካያ ኣለኻ ማለት እዩ። ኣይ ቲንክ ኣብኣ እያ ተጀሚራ ኦርቶዶክሳዊ ቤተክርስትያን ኣብ ምድኻም ዝጀመረ ኣብ ምፍልላይ ዘእተወ እቲ መንግስቲ ነቲ ናታ ዓንዲ ሕቆ ዝኾነ መራሒ ነቲ ብኩሎም እቶም ጉባኤ ናይ ቢሾፕስ ዝመረፅዎ ንዕኦም ብምትካእ ኣብዚ ዘእተወ ቀንዲ ምኽንያት። ስለዚ እንታይ ኣብኡ ፈላልዩ ማለት እዩ። ነዚ ክምልስዎ ዝኽእሉ እቶም ኣብ ቁኑዕ መስመር ኣብቲ ናቶም ሓደ ፓትርያርክ ክወርድ እንተኮይኑ ኣገባብ ኣለዎ። ኣብኡ ዝፀንዑ ኣቕሽሽቲ ንሶም ክምልስዎ ክእሉ እዮም። ምክንያቱ ንኣብነት እዞም ትማሊ ተዛረቡ ካህን ኣበየናይ ሳይድ እዮም ከመይ እዮም ብዙሕ ኣይፈልጥን እየ። ሓንቲ ድኽመት ድየ ድብላ ወይ ድማ ፀገም ኩሉ ግዜ ኣብ ኦርቶዶክሳዊ ቤተክርስትያን ዘላ እንታይ እያ? ገለ ፋይናንሻል ምወላ ካብቲ ስርዓታት ክህሉ ስለ ዝኽእል ስለ ዝግባእን፣ ኦኬ፣ ኣብቲ ሰሌክት ናይ ምግባር ናይ ነቲ ኦርቶዶክሳዊ መራሒ ክኸውን ዝኽእል ኣብ ምሻም ኢደ ኣእታውነት ዘፍቅድ ስለ ዘሎ ድዩ ወላ ከመይ ሉፕ ሆል ስለ ዝፍጠር እንታይ ይገብሮ ማለት እዩ? ገለ ተፀበይትን ወይ ሰዓብቲ ነቲ ስርዓት ንዝወሰዶ ስጉምቲ ተቐበልቲ፣ ገለ ዘይተቐበልቲ ኣብ ምግባር ኦፖርቹኒቲ ዝኸፍት ሉፕ ሆልስ ኣሎ። እዚ ከዓ ይጎድእ ማለት እዩ። ከይተፈለጦም እቶም ምእመናን እውን ነቲ ኩሉ ግዜ ኣማኒ እንተ ደኣ ኮይንካ ንናትካ ካህን ትስዕብን ትሰምዕን ስለ ዝኾንካ ናይ ፅሞና ተኸታሊ ክትኸውን ኣሎ። እዚ ድማ ምንታይ የንፀባርቕ ማለት እዩ? ኣብቲ ቤተ ክርስትያናት፣ ኣብቲ ምእመናን፣ ኣብ ዝተፈላለየ ዓዲ ዘሎ መን እዩ እቲ ካህን ምሳኻ ዘሎ ተርእዩ፣ ንሱ ብዝወሰዶ መርገፅ ድማ ነቲ ቤተ ክርስትያን ናቱ ኢንፍሉወንስ ዝገብር ማለት እዩ። ብኡ ድማ እንታይ ይገብሩ ማለት እዩ? ልክዕ ከምቲ ኣብ ዝተፈላለየ ኣብቲ ናይ ቃልሲ ቦታታትና እውን ብኣውራጃ ብሃይማኖት ክፈልየና ዝፍትን እቲ ስርዓት፣ ነቶም ካህናት እውን ከምኡ ገይሩ ክፈልዮም ይፍትን። ኩሉ ግዜ ኣነ ዝብሎ እዚ ኢድ ናይ ስርዓት ዝገብሮን ዝፍንዎን እዩ። ኣነ ኣይመስለንን ብንቕሓት ኣብ ውሽጢ ኦርቶዶክሳዊት ቤተክርስትያን ነቲ ካልኦት ኦርቶዶክሳውያን ፎሎወርስ ዘለዉ ካህናትን እዚ ኣቡናትን ዘለዉ ገዲፎም ምስ ኢትዮጵያ ክመሳሰሉ ወይ ምስ ትግራይ ክመሳሰሉ ፍትኑ ዝብል ብዙሕ እምነት የብለይ። ምክንያቱ ተባዓትን ኣብ ፍትሒ፣ ኣብ ኤርትራዊ መንነት ጠጠው ዝበሉ ኦርቶዶክሳውያን ስለ ዘለዉ፣ እቲ በጋ እቲ ኣናሊሲስ ኣይ ቲንክ ንዕኦም ክንገድፎ እሞ ከለልይዎምን ኣበየናይ ካምፕ እዮም ክእትውዎም ክንገድፎምን ፅቡቕ እዩ። ግን ኩሉ ግዜ ዝነበረ እዩ፣ ቃልስና ዝመፅእ ዝነበረ እዩ። ወላ ኣብ ግዜ ብረታዊ ቃልሲ ዝመፅእ ዝነበረ እዩ። ትግራይ ትግርኝ እናባልካ ንኤርትራ ምስ ወያነ ክተቀራርባ፣ ኣብኡ ድማ እዚ ስምምዕ ናይ ትግራይ ትግርኝ እናበልካ፣ ነዚ ግን ሓሊፍናዮ ኢና፣ መስዋእቲ ከፊልናሉ ኢና። እቲ ንሕና ድምፂ ክነስምዖ ዘለና እቶም ደለይቲ ፍትሒ እሞ በዚ ሸውሸራ እዚ፣ በዚ ዝተፈላለየ ክሊር ዘይኮነ ተበግሶታት ከይተደናገርና እንተ ደኣ ሪል መስርዕና ሒዝና፣ ኣይ ቲንክ ክትንክፈና ኣይኮነን ብዙሕ። ምክንያቱ ፎካስድ እንተኮይንና፣ እንተዘይኮነ ሓቅኻ ኢኻ። ነዚ ግን ከታልሎም ዝኽእል፣ ኣብዚ ክህውትቱ ዝኽእሉ ክህልዉ ይኽእሉ እዮም። ግን ኦርቶዶክሳዊ ቤተክርስትያን ነፃነታ ወሲዳ ካብ ኢትዮጵያ ነፃ ኮይና ናታ ፓትርያርክ መሪፃ ነፃ ካብ ኢትዮጵያ ወፂኣ እያ። ድሕሪት ምምላስ የለን እኮ ኣብ ኤርትራውነት። ኣብ ኤርትራዊ ሃገራውነት ድሕሪት ምምላስ ዝበሃል ድሕሪ 91 ክሊር ኮይኑ እዩ። ኦኬ፣ ኣብ ኤርትራ ዘሎ ቸርች ካብቲ ኣብ ኢትዮጵያ ዘሎ ቸርች ነፃ ከም ዝኾነ ንፁር እዩ። ድሕሪ ሕጂ ምምላስ የለን። ኣብ ዘዘለኻዮ ናትካ ፓትርያርክ ሃይራርክ ኣለካ፣ ዳይሬክት ሊንክ ናትካ ምስ ኣብ ግብፂ ዘሎ ናይ ኦርቶዶክስ ቸርች ርክብ እዩ። ስለዚ እዚ ትም ኢልካ ሰላም ክገብር ኢልካ ዝግበር ጥምዙዝ ዝኾነ ስርዓት ኣይ ቲንክ ንኤርትራዊ ሃገርነት ዘገልግል ኣይኮነን። ኣሕዋትና ኣብ ኦርቶዶክስ ቸርች ዘለዉ እውን ብንፁር ዝብልዎ እዮም። ኣብዚ ክደናገሩ ኣይደልዩን እዮም። እቶም ገና ኣብ ምድንጋር ዘለዉ ድማ ኣይ ቲንክ ክንምክቶም ኣለና። ግን ኣይ ቲንክ ኣብታ ብሕልፊ ንኦርቶዶክስ ቸርች ትምልከት ኣነ ክሊር ኮመንት፣ ብዙሕ ዓሚቕ ኣፍልጦ ስለ ዘይብለይ ክሊር ክብል ኣይክእልን እየ። ግን ጀጋኑ፣ ፈላጣት፣ ምሁራት ካህናት ኣብ ደገ ምስ ደለይቲ ፍትሒ ጠጠው ዝበሉ ኣለዉ። ንሶም ባዕሎም ከብርህዎ ኣይ ቲንክ ንዕኦም ክንገድፎ ይሓይሽ በሃላ። ምእንቲ ኣብ ጌጋ እውን ከይወድቕ። ይቐንየለይ ሓይሊ መንእሰይ። ታንክ ዩ። ታንክ ዩ ዶክተር ፍስሃየ ወልደ የሱስ። ኣለኻ ዶ? ናብ ተኸታተልቲ ከንሰጋግሮ ኢና ሕቶታት። ሰላምታ ኣለኻ? ሰላምታ፣ ሰላምታ። ኣለዉ ሓይሊ መንእሰይ። ያ። ከመይ ኣምሲኹም? ከመይ ውዒልካ? ቤላ ዶ? ደሓን፣ ቤላ፣ ቤላ። ሰላም ኩልኩም፣ ከመይ ውዒልኩም? ሰላም ጋሻና ዶክተር ፍስሃየ፣ ከመይ ውዒልካ? ኩላትኩም። ኣነ ሲ ኣብታ ዝፀቕጠላ ድምፅኻ ክብርታትና፣ ሃይማኖትና፣ መንነትና እዩ ዝበልካዮ ኩላትና ንሰማማዓሉ ኢና። እሱ እዩ ከዓ ስጋዕ ሕጂ ንቕድሚት ኣምፂኡና። ከም ሃገርን ከም ህዝብን ተኸባቢርና ክንፀንሕ ዝገበረና ከዓ ንሱ እዩ። እዚ ስርዓት እዚ ከዓ ነዚ ከም ዝበዝበዞ ርኢናዮ ኢና። ነቲ ክብርታት ሰብ ኣብ ሰብ ዘለና ክብሮት፣ ኣብ ሃይማኖት ዘለና ክብሮት፣ እዚ ኩሉ በዝቢዙ እዩ ንዓና ስጋዕ ኣብዚ ደረጃ እዚ በፂሑና ዘሎ። ንዕኡ ስለ ዘኽበርናዮ ከም ሰብ ከዓ ስለ ዝኸበረ ስለ ዘበለ እዩ ስጋዕ ክንድዚ እዚ ኩሉ ገይሩና ዘሎ። ግን ኣነ እንታይ ክብል ደልየ፣ እዚ ስርዓት እዚ ከም ንሪኦ ዘለና ነዛ ኦርቶዶክስ ቤተክርስትያን መሸቀጢ ተጠቂሙ ምስቲ ካልእ ሃይማኖታት ንኸባእሳ ብዙሕ ብዙሕ እዩ። ምክንያቱ ዝበዝሐ ናይ ክርስትና ኣማኒ ዘለዋ ሃይማኖት ኦርቶዶክስ እያ። እተን ካልኦት ብመጠኑ ካብኣ ይውሕዳ። ሕጂ ዝገበረ ይግበር ነተን ካልኦት ሃይማኖታት፣ ካብተን ካልኦት ሃይማኖታት ንላዕሊ ነታ ኦርቶዶክስ ይበዲልዋ። ግን ነታ ኦርቶዶክስ ፀግዒ ናቱ ገይሩ ነተን ካልኦት ሃይማኖታት ንካቶሊክ፣ ንምስልምና፣ ካልእ ካልእ ዘለዋ ክጭፍለቐን ከሎ በቲ ካድራት ገይሩ ንሰምዖም ኣለና እንታይ ኢሎም ክዛረቡ ውዕሉ ኣለዉ። እዘን ሃይማኖታት እዚአን ካቶሊክ ከምዚ ገይራ፣ ምስልምና ከምዚ ገይራ እናበለ ከፀልም ይፍትን ኣሎ። ሕጂ ኣነ እንታይ እየ ደልየ ካባኻ ዶክተር ፍስሃየ፣ እንታይ ዓይነት መልእኽቲ ኣለካ ነዚ ምእመናን ናይ ኦርቶዶክስ ብኸመይ ክርድኦ ክኽእል ኣለዎ? ምክንያቱ ምስ ተባኢሱ ዘይፈልጥ፣ ነማኢት ተባኢሱ ዘይፈልጥ ህዝቢ ነማኢት ዓመታት ዋላ ሓንቲ ፀገም የብሉን። እዚ ሃይማኖታት እዚ ተኸባቢሩ ዝኸይድ ዝነበረ እዩ። ነዚ ንኸረሓሕቆ ኢሉ ይፅዕር ኣሎ ስርዓት እዚ። ንስኻ እንታይ መልእኽቲ ኣለካ ነዚ ኣማኒ ኦርቶዶክስ? ከመይ ገይሩ ነዚ ስርዓት እዚ ክኹንኖን ክፈልጦን ከም ዘለዎ ኢልካ ትሓስብ? ኣብዚ እስከ ኣስተምህሮ ተይፋና። Thank you። ሰላም ሰላም፣ I hope ስማዕ ኣለኹ። Thank you። ሰላምታ 12። ፅቡቕ ሕቶ እዩ። እዋ ሓቅኻ ኢኻ። እቲ ዶሚናንት ክርስትያናዊ ክፋል ኦርቶዶክስ እዩ። ወላ ካብቲ ክርስትያን ክፋል ኣብ ቃልሲ ዝነበረ እውን እቲ ዶሚናንት እቲ ኦርቶዶክሳዊ ክርስትያናዊ ኣካል እዩ። እዚ ሓይሊ እዚ ከዓ ሎሚ እውን ወላ ኣብ ደለይቲ ፍትሒ ካምፕ እውን እዚ ሓይሊ እዚ እውን እቲ ዝበዝሐ እዩ። ሕጂ እቲ ብዝሒ ኩሉ እንድዩ ሬላቲቭ ኣብ ኩሉ እዩ ዝኸይድ ማለት እዩ። ኦኬ፣ ንሕና ፀገምና ኣሕዋት ከም ኤርትራውያን ኣብ ዝተፈላለየ እዋን በደላት ክግበር እንከሎ ኣብ ዝተፈላለየ እምነታት ዘሎ ሰባት ከምዘይናህና እቲ ዝግበር ዘሎ ፀገም ዝወርድ ዘሎ ፀገም ከምዘይናህና ጌርካ ይረአ እሞ ድሓር ክሳብ ናባኻ ትመፃካ ክስታይ ትፀንሕ ማለት እዩ። ዘይናትካ እዚ ትሕመካ ማለት እዩ። ግን ከምቲ ዓንተወይ ዝገለፅክዎ እዚ በደላት ካብ መጀመርቱ እዩ ጀሚሩ። ልክዕ እዚ ናይ ከፋፊልካ ምግዛእ ዝብል ኣሰራርሓ ኣብ ዝተፈላለየ እዋን እቲ ስርዓት ይጥቀመሉ። ወላ ኣብቲ ምምዕባል እቲ ሃገር ኣብ ዘካይዶ ናይ ዴቨሎፕመንት ስትራተጂ፣ ኦኬ፣ ክርስትያናዊ ስርዓት ስለ ዝኾነ ወይ ንእስላማይ ስለ ዝፈተወ ገለ ዘይኮነ፣ ጃስት ዝከፋፊልካ ግዛእ ዝብል ኣለዎ። ኣነ ኣብታ ሕቶኻ ክመልስ፣ I hope፣ I think I am sure ዝበዝሑ ካብ ብፆት ኣነ ዝፈልጦም ናይ ተዋህዶ ሃይማኖት ተኸተልቲ ነቲ ስርዓት ኣፀቢቖም ፈልጥዎ እዮም። ነቲ ስርዓት ከማን ሓንቲ ይገድፉሉ የብሉ። ኣብዚ ሕጂ ከማን ተላዒሉ ዘሎ ይኣክል ኢሉ ተበጊሱ ዘሎ መንእሰይ ዝበዝሕ ኣካል ኦርቶዶክሳዊ ቸርች ዝኽተል መንእሰይ ብዙሕ ኣሎ። ኦፍ ኮርስ ኩሉ ቁሩብ ክህሉ ክእል ካብ ዝተፈላለየ ክፋላት ሕብረተሰብና ዶሚናንት ስለ ዝኾነ እውን ምኽሪ እቲ ስልቲ ዘሎ ናይ ኣገባብ ክፈለልየና ዝፍተነሉ ዘሎ ክነተንብህ ሓላፍነት ኣለና። እቲ ሓላፍነት ድማ ሓድነትና ጥራሕ ምዃኑ እቲ ቀንዲ ኩልና ኣብ ትሕቲ ስርዓት እዚ ውፁዓት ምዃንና። ብዙሓት ነይሮም ኣብዚ ትፈልጡ ኢኹም። እዚ ፌዝ ሚሽን ክፍጠር እንከሎ ኦርቶዶክስን ካቶሊካዊ ቤተክርስትያንን ደስ ከይብሎም፣ ወላ ኣብ ምዕንቃፉ ሮል ክፃወቱ ኣብ ታሪክ እንተ ደኣ ኣስተውዒልኩም እንተ ደኣ ርኢኹም ኣሎ። እዚ ንቡር እዩ። ኣብ ዴቨሎፕመንት ሓንቲ እምነት ነታ ሓንቲ እምነት ኣመንቲ ናታ ኣብቲ ከይኸዱ፣ ኣብ ቲቺንግ ናታ፣ ኣብ ናቶም ኣክቲቪቲ፣ ከምዚ ሕጂ ንሪኦ ዘለና ጀሆቫ ዊትነስ፣ ፔንታኮስታ ክዓቢ እንከሎ ዝግበር እዚ ኣክቲቪቲስ እዚ ኣሎ። እዚ ግን ሃገራዊ ሓድነትካ ዘስእን ኣይኮነን። ናይ እምነት ኣረዳድኣኻ እዩ። ልክዕ ከምቲ ኣብቲ እስልምና ዘሎ ሽኻ ሺዓ ክትኸውን ትኽእል፣ ሱኒ ክትኸውን ትኽእል፣ ብዝተፈላለየ ኣበየናይ መዝሃብ ኣለኻ፣ እዚ ካልእ ኣርእስቲ እዩ። ንሕና ነዚ ብኸምኡ መልክዕ እንተ ደኣ ኮይኑ እሞ ሓደ ብእምነቱ ኣብኡ ብዝተመርኮሰ እንተ ደኣ ኮይኑ ሓደ ርእስቲ እዩ። ኣብ ሓድነት ከም ኤርትራውያን፣ ኣብ ፍትሒ ዝውፃዕ ዘሎ ኣካል ሕብረተሰብና ብማዕረ ድምፂ ኣብ ምዃን፣ ኣስላማይ ይኹን ክርስትያናይ ይኹን፣ ናይ ተዋህዶ ይኹን፣ ናይ ካቶሊክ ይኹን፣ ናይ ከኒሻ ይኹን፣ ናይ ጴንጠቆስተ ጀሆቫ ይኹን ብዘየገድስ፣ ኤርትራዊ ዜጋ ብምዃኑ ብዘየገድስ እምነቱ ክንታለል ከም ዘይብልና ክንፈልጥ ክንርዳእ ክንኽእል ኣለና። ሃይማኖት የብሉን ኢሳያስ። ኦኬ፣ ኣይ ዶንት ቲንክ ሎሚ ኣለዉ ደቂ ኦርቶዶክስ ኢሳያስ ንኦርቶዶክስ ፈቱ እዩ ዝብል። ከምኡ እንተዝኸውን ነይሩ እሞ ነፃነት ኦርቶዶክስ ምገደፎ ነይሩ። ከምኡ እንተዝኸውን እሞ ናፅነት ናይታ ንሱ እውን ተምሃረላ እያ ዝበሃል ቤት ትምህርቲ ከኒሻ እውን ምገደፈ ነይሩ። ከምኡ ዘለዎ ስርዓት ኣይኮነን። ሕጂ እቲ ለበዋ እምበኣር ለበዋ ዘድልዮም ኮይኑ ዘይኮነ፣ ኦኬ፣ ወፅዓና ብሓባር ምዃኑ ጥራሕ እዩ። ኩሉና ውፁዓት ኢና። ኦኬ፣ ነፃነት ኦርቶዶክሳዊት ቤተክርስትያን ክሕሎ ኣለዎ። ነፃነት ካቶሊካዊ ቤተክርስትያን ክሕሎ ክኽእል ኣለዎ። ናይተን ካልኦት እምነታት ከማን ኤርትራዊ ዜጋ ናይቲ እምነት እዩ ክኣምን ዝደሊ ዝግደፍ እዩ። ንዜጋታት ናይ ውልቀ ሰባት ውሳኔ እዩ። ኣብዚ ክንነቅፅ ክንኽእል ኣለና። ንሕና ኣብ ዴቨሎፕድ ካንትሪስ፣ ኣብ ምዕቡል ሃገር ኣለና። ኦኬ፣ ዝበዝሕ ዘለናያ ናይ ቦታታት፣ ኦኬ፣ እምነቶም ገዲፎም፣ ኦኬ፣ ብሂስትሪ እንተዘይኮይኖም ከም ክርስትያን ኢና ዝብሉ፣ ኦኬ፣ ዝበዝሑ ይኣምኑሉ እዮም እቲ ክርስትና፣ ይኣምኑሉ እዮም እቲ ምስልምና፣ ግን እቲ ዘገድሶም ናቶም ሰብኣዊ ክብሪ እዩ። ኣብዚ ዘድሃበ ክኸውን ኣለዎ ርክባህና። ስለዚ ስፐሲፊክ መልእኽቲ ናብ ደቂ ኦርቶዶክስ ዝበሃል የብለይን ኣነ። መልእኽተይ ንኩሉና ኤርትራውያን እዩ፣ ብዘየገድስ ካበየናይ እምነት ኢና ንመፅእ። ተኸላኸልቲ ናይ ኤርትራዊ መሰል ክንከውን ክንክእል ኣለና። ዝውፃዕ ዘሎ ብዘየገድስ፣ ኦኬ፣ ፈለለይ ዝፈላሊ ስርዓት ጥራሕ እዩ ንኤርትራ ፈልየና። ጨኳኒ ስርዓት፣ ገባቲ ስርዓት ሃይማኖት የብሉን። ስለዚ ፍሉይ ለበዋ ንኦርቶዶክስ፣ ፍሉይ ለበዋ ንካቶሊክ፣ ማዕረ ውፁዓት ኢና። ንወፅዓ ድማ ብሓባር ክንገጥሞ ክንኽእል ኣለና። ተጋጊዩ ዘሎ ኣስላማይ እንተልዩ፣ ተጋጊዩ ዘሎ ክርስትያን ካብ ዝተፈላለየ ኣካላት እንተልዩ፣ ኣብ መገዲ ክንመልሶ ድማ ናይ ኩሉና እዩ። ይመፅእ እዩ ሓደ ሓደ ግዜ ቃላት፣ ሓደ ሓደ ግዜ ዘረባታት ይመፅእ እዩ። ኦኬ፣ ስርዓት ክርስትያን እዩ ይበሃል። ስርዓት ክርስትያን ጥቕኡ ይቀርብን እዩ ስርዓት ኢሳያስ። ኦኬ፣ እዚ ኤርትራዊ እዚ ትማሊ ብሓባር ደም ዝኸፈለ፣ ብሓባር ኣስላማይን ክርስትያንን ዝቐበረ፣ ኣብዚ ታሪክ እዚ ክምለስ ክነፍቅደሉ የብልናን። ወላ ዝወፅእ ሊክ ዝገብር ዘረባታት፣ ጉጉይ ዘረባታት እንተልዩ ዕድል ክንህቦ የብልናን በሃላይ እየ። ስለምንታይ ከምኡ ዝብል ዘለኹ? ምክንያቱ እቲ ጌጋ መሰረቱ ካብቲ ስርዓት ጥራሕ ስለ ዝኾነ። ለበዋይ እምበኣር እንታይ ክጥምት ኣለዎ ሰብ? ኤርትራዊ ዜግነት ዝኸብረላ ሃገር ምምስራት ስለ ዝኾነ፣ ኤርትራዊ ዜጋ እንተኸቢሩ ከዓ ናቱ ሃይማኖታት፣ ናቱ ኣይደንቲቲ ከቢሩ ማለት ምዃኑ ብሓባር ክንጥምተን ክንክእል ኣለና። ሎሚ ውፅዕ ዘሎ ኩሉ ኤርትራዊ ብዘየገድስ ናቱ እምነት እዩ። ሎሚ ብኣውራጃ ክትክሰሱ ትኽእሉ ኢኹም ኣሕዋት፣ ብሃይማኖት ክትክሰሱ ትኽእሉ ኢኹም ኣሕዋት። ኦኬ፣ ንኣውራጃኻን ንሃይማኖትካን ዝጥምት ስለምንታይ ይቃለስ ከም ዘሎ ዘይፈልጥ ሰብ ጥራሕ እዩ። ንሕና ከዓ እቶም ተቃለስቲ እንበሃል ክንቃለስ እንከለና ብንፅህና ኤርትራውነት ወኒና እንተ ደኣ ንቃለስ ሃሊና ክንሰግእ የብልናን። ኣነ እንተ ደኣ 10 ደቂ ኸረን መፂኦም ነዚ ስርዓት እዚ ላእ ኢሎሞ ስለምንታይ እዮም ደቂ ኸረንሃ ገለ ስለ ዘለዎም እዮም ክንበሃል የብልናን። ግን ሓላፍነት ኣለና ምስቶም ካልኦት ካብ ዝተፈላለየ ኣካል ኤርትራ ዝመፁ ኤርትራውያን ብማዕረ ክንቃለስ ክንወሃድ ብሓባር ድማ ንመሰላት ዲፈንድ ክንገብር ኣለና። እንተዘይኮነ እቲ ስርዓት ክዘርእ እዩ። ኦኬ፣ ኣነ ኩሉ ፍልልያትና ኢንፋክት ኣብ ሓይሊ ተቃውሞ ዝብል ስርዓት ዝነዝሖ እዩ እየ ዝብል። ስለዚ ኣይ ቲንክ ቨሪ ቫሊድ ሕቶ እያ። ግን ኣይ ቲንክ ንምክታ ማዕረ ብምዃንና ወፅዓና ማዕረ ምዃንና እዩ። ክንነቃቃሕ ክነንቅሕ ክንክእል ኣለና። ስለዚ ካልኣይ ድማ ኣብ ሓደ ሳብጀክቲቭ ዝኾነ ኦፐን ኮሽን ዘይኮነ እንተ ደኣ ሃልዩ ሪሊ ክሊርሊ ከምዝን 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 ሃልዩ ኣብታ ርእስቲ ዳይረክትሊ ክትምለስ ክትክእል ኣለዋ። ከምቲ ዓንተወይ ኣይ ቲንክ ሓውና ሓይሊ መንእሰይ ዝሓተቶ ንኣብነት ናይቲ ካህን ሕቶ ኣብ ኣውስትሬልያ ዝበላ ኣይ ቲንክ ሓላፍነት ኣለዎም ኩሎም ኣብ ደለይቲ ፍትሒ መስመር ደለይቲ ፍትሒ ዘለዉ ኩሎም ኣቕሽሽቲ ኦኬ ሄድ ኦን ክሃርምዋ እዚ ንዕኦም ዘይውክል ምዃኑ ወይ ድማ ካልእ ኤክስፕላኔሽን ክገብሩላ ንሳ ኣለዎም። ንሕና ግን ከም ተቃለስቲ እቶም ኣብ ካቶሊክ እምነት ንሃሉ፣ ኣብ ኦርቶዶክስ እምነት ንሃሉ፣ ኣብ እስላም እምነት ንሃሉ ወፅዓና ሓደ ምዃኑ ክንፈልጥ ኣለና። ዝጋገ ዘሎ ሰብ ድማ ብሃይማኖቱ ብገለ ዘይናኾንና ክንጥምቶ ዘለና ጉጉይ ኤርትራዊ ኢልና ክንጥምቶ ክንፍትን ኣለና። ኣይ ሆፕ ሰላምታ መሊሰ ክኸውን ብዓይኒ ሓፈሻ ስለ ዝረኣኽዎ እየ ከምዚ ዝምልሶ ዘለኹ። እቲ ለበዋይ ድማ ንዝኾነ ደላይ ፍትሒ ዝወሃብ ለበዋይ ንኩሎም ኦርቶዶክስ ይኹኑ ኣስላም በጃኹም ድሕሪት ኣይንመለስ። ኩልና ውፁዓት ኢና። ኩልና ሃገር ስኢና ዘለና ኤርትራውያን ኢና። ኦኬ? ስለዚ ንምባል እየ። ስለዚ ቀኒየለይ። ታንክ ዩ ዶክተር፣ ታንክ ዩ። እስማዕ ኣለኹ። ሊንጆ ዲኻ ዘለኻ ኣብ ሪጋ? ሊንጆ፣ ሊንጆ። ኦኬ፣ ሊንጆ ዲኻ ዘለኻ ኣብ ሪጋ? ኦኬ፣ ተዛሪብካኒ፣ መዓል ተዛሪብካኒ። ኦኬ፣ ክሰምዓኒ። ኣብቲ ጋሻና ዘቕረቡ ኣርእስቲ እንድሕር ኮይኑ ሕቶኻ ክትዛረብ ኢኻ፣ እንድሕር ኣብ ካልእ ኮይኑ ከዓ ከም ሰብካ ኮፍ ኢልካ ክትሰምዕ ኢኻ። ሲምፕል። እንታይ እቲ ዘቕረቡ እንታይ ሞኒ እቲ ዝፍቀድን ዘይፍቀድን ክፈልጦ። ክንቅፅል ኢና። እቲ ዘቕረቦ እንድሕር ዘይትፈልጥ ኮንካ ተኸታተል። ኣሰና ኣለኻ ዶ? ኣሰና ጋሻና ግዜ የብሉን። ሕጂ መፂኹም እንታይ ተዛሪቡ ጋሻና ስምዕዎ፣ ይፍኖ ስለ ዘሎ ኣይተዳኽምዎ ንጋሻና ፕሊስ። ክቡራት ኣሕዋት፣ ጋሻና ዘቕረቦ ኣብኡ ወይ ኣብቲ ላዕሊ ተፃሒፉ ዘሎ ኣርእስቲ እውን ኣሎ፣ ኣብቲ ባነር ናትና ላዕሊ ኣሕዋትና ኣድሚናት እውን ሰድዎ ኣለዉ። እንታይ እቲ ርእስትና ካብኡ ተመርኪስኩም ሕቶ ከተቕርቡ ትኽእሉ ኢኹም። እንተዘይኮነ ግን ንጋሻ እንታይ እዩ ርእስቲ ናይ ሎማዓንቲ ነይሩ ኢልካ ክትሓቶ እዚ ቁሩብ ሪስፔክት የብሉን። ተኸታተሉ፣ ፀገም ኣይኮነን፣ ተኸታተሉ። ኣሰና ኣለኻ ተኾንካ ማይክ ንዓኻ ክቡር ሓው። ማይክሮፎን ናተይ እቲ ንነዊሕ ግዜ ተዓፅያኒ ፀኒሓ። ብምንታይ ምክንያት ምዃኑ ነገር ካልእ ወዲቓትካ ኣላ፣ ሎግ ግበራ፣ ሎግ ግበራ፣ ወፂኻ እቶ ደሓን እንድሕር ኣብያትካ። ኣብያትካ ኣላ። ናቱ ኣለኻ ዶ? ወፂኡ ክሳብ ዝኣቱ ሓውና። ናቱ ኣለኻ ዶ? ምልክት ክትበኒ፣ ምልክት ክትበኒ ናቱ ኣለኻ ተኾንካ ኣብያቶ ኣላ ክሳብ ዝምለስ። ክቡር ጋሻ። ኦኬ። ሰምዓኒ ኣለኻ ዶ? ሄሎ፣ ሄሎ። ኦኬ፣ ታንክ ዩ። ክቡር ጋሻ፣ ኣነ ሕቶይ ብዛዕባ እዚ ኣብ፣ ኣይ ሚን፣ ኣብ ኣውስትራልያ ዝተዛረበ ቀሺ እዩ። እቲ ከምቲ ዓንተቦ ትኸርቦ ነበርኩም ኣብ መንጎ ወፅየ ነይረ ዳ እምበር፣ እቲ ማለት ሕጂ እዚ ሕጂ እዚ ካህን እዚ፣ እዚ ቀሺ እዚ በቲ ብናቱ ጥቕሚ ጥራሕ ድዩ ዝሪኦ ዘሎ? እቲ ናይ ሃገራዊ ኣብ ግምት ኣይእተወን። ምክንያቱ እቲ ነገሩ ሲ ኣዳ ገዲፋ ሓትናኣ ትናፍቕ ዝበሃል ምስላ እዩ ገይርዎ። ኣብ ሃገሩ ፋሕፋሕ ኢላ ሃገሩ ተበታቲና ከላስ ንኢትዮጵያ ኢና፣ ኢትዮጵያ ፋሕፋሕ ከይትብል ኢና ጸሎት ግበሩ ኢሉ ከምኡ ምስ በሎም፣ እቶም ሰባት ከይተረፈ ነቱ ናቱ ሓሳብ ክንዲ ዝቃወምዎ ኣብቲ ዝነበሩ የጣቕዕሉ ገለ መለ ትርኢ። ወላ ካልእ ሕጂ ኣብዚ ናይ ህግደፍ እንተሪኢኻ፣ ወላ እስያስ ዘይከውን መልሲ እንዳመለሶም ከሎ ዘጣቕዕሉ እንታይ እቲ ህዝቢ ብፍርሓት ድዩ ከምኡ ዝብል? ነቱ ጠቕሙ ኣብቲ ናቱ ሃገራውነት ኣብ ሓቅነት ረጊጹ ክንዲ ዝምክቶ ዝኾነ ነገርሲ፣ ሕጂ ተጋግዮም ከለዉ እቶም ቀሺ፣ ወላ ቀሺ ደኣ መራሒ ሃይማኖት ደኣ ኹን እምበር ጌጋ እንዳተኾነ ከሎ፣ ዋ፣ እዚ ትብሎ ዘለኹም ሲ ጌጋ እዩ ክትብሎ መሰል ኣለካ፣ ንዝኾነ ወላ ቀሺ ይኹን ወላ ዓለም ይኹን። ስለዚ ሕጂ እቲ ሕብረተሰብ ሲ ኣብ ምንታይ እንተኣስሙ ኢና ኣቲና ዘለና? ብናትካ ሓሳብ ክትሪኦ ከለኻ ሲ ሓደ ነገር ጌጋ ምኽንያት ንሃገር ሙሉእ ዘኸውን እንዳረኣኻ ከለኻ ስቕ ኢልካ ተጣቕዓሉ ገለ መለታት ሲ፣ እዚ ሕብረተሰብ እዚ ክሳብ ክንደይ እዩ ከምኡ ገይሩ እቲ ሃገራውነት ታሕቲ ውሪዱ እንደገና ኣብ መሰሉ ዘይጣበቕ ሲ እንታይ እቲ ጉድለት ብናትካ መጽናዕቲ ትሪኦ? ንኹሉ ማለት ሲ ፍርሓት ድዩ ከምኡ ዝገብሮም ወይስ እቲ ሃገራውነት ሸጥቃ ወይ ናይ ጠቕምኻ ጥራሕ እዩ እቲ ከምኡ ዝገብሮም ዘሎ? ብናትካ መጽናዕቲ እንታይ ኢኻ ትብሎ? Thank you። እቲ ኩሉ ትገብሮ ዘለኻ ኸኣ ጽቡቕ መግለጺ። ቀኒየለይ፣ ብሓቂ የመስግን። ጽቡቕ ሕቶ እዩ፣ ጽቡቕ ሕቶ እዩ። እዚ ኣብ ኩሉ ዘጓንፍ እዩ። ዘገርመካ፣ ንኣብነት እዚ ትማሊ ናይ ኣውስትራልያ ኣብኡ ዝነበሩ ኣጣቂዖም፣ ዘይስምዑ ሰሚዖም ክንሶም፣ ዋላ ሓደ ሰብ ተንሲኡስ ገለ ክብሎ ነይርዎም እንድዩ ዘብል እዩ። ግን ብዘይ ቃል ዓለም እዚ ብዙሕ ግዜ ዝለመድናዮ እዩ። ወላ ኣብ ናይ ካቶሊካዊ ቤተክርስትያን ገለ ካህናት ኣብ ዝተፈላለየ ቤተክርስትያናት ኣብ ዝተፈላለየ ክፍለ ዓለም ናይ ወፃኢ ዝነብሩ ከማን፣ ኖት ኣብ ዓዲ ዝነብሩ ዘይኮኑስ ኣብ ወፃኢ ዝነብሩ፣ ኤርትራ ጽቡቕ ኣሎ፣ ሰላም እዩ ዘሎ እናበሉ ኣብቲ ስብከት ዝህብዎ እዋናት ዝዛረቡ ካህናት ኣለዉ። ኣብቲ ባህሊ ናይ ሕብረተሰብና፣ ሓደ ኣብቲ ባህሊ ናይ ሕብረተሰብና ካህን እናሰበኸ፣ ካህን እናተዛረበ ኣብ ውሽጢ ቤተክርስትያን እንከለኻ ዘይምምላስ ኣብቲ ባህሊ ኣሎ። ወላ ኣነ ነይረ እንተዝኸውን ምናልባሽ ኣብ ውሽጢ እቲ ቤተክርስትያን ካህን እናተዛረበ ከሎ ኣይምልስን እየ። ምክንያቱ ከምኡ እዩ እቲ ስርዓት። ኣነ እውን ከም ዝፈልጦ ከም ተመክሮይ ማለት እዩ። ኣለዉ፣ ሃገር ጽቡቕ እያ ዘላ፣ ጽቡቕ እነብር ኣሎ፣ ኩሉ ነገር ዕዳጋ እዩ ዘሎ። ሰብ እሰር ኣሎ እንታይ ይብልካዮም፣ እንታይ ገለ ገይሮም ኾኑ ድብሉኻ ካህናት እውን ኣለዉ፣ ኣብ ካቶሊክ ቤተክርስትያን እውን ኣለዉ። በዚ ክንደናገር የብልናን። ኣሎ እቲ ሕብረተሰብና ክልተ ነገር ኣለዋ። ሓደ ፍርሒ ኣላ፣ ሓቅኻ ኢኻ። ዓዲ ትመላለስ ተኮይንካ ትፈርሕ። ወላ ዓዲ ዘይመላለሱ እውን ገሊኦም ጃስት እቲ ፍርሒ ተኣታትዩ፣ ገለ ጥቕሚ ይህሉ፣ ገሊኡ በለጽ እዩ፣ በለጽ እዩ። ኣነ ኣብቲ ሕቶኻ፣ ኣብቲ ጽቡቕ ሕቶ ዝሓተትካዮ ክነግረካ፣ ብዙሓት ኣለዉ ካህናት ክኾኑ ዝበቕዑ ሰባት። እዘን ሕጂ ዝተዓጽዋ ካቶሊካዊ ቤተክርስትያን ድየን ኣብ ኦርቶዶክስ ቤተክርስትያን ኣብ ላዕሊ ዝበጽሑ ሰባት ድዮም? እዚ ኩሉ ግህሰታት እናተገብረ እንከሎ ዘዕበየኦም ትካላት እንክንሰን ኣፎም ለጒሞም ትም ኢሎም ዘለዉ ብዙሓት ኤርትራውያን ኣለዉ። ብቐዳምነት ምሽ ንዖም ኢኻ ትጽበ። ኣነ እዚኣ ዝዓበኹላ እንድያ፣ ኣነ እዚኣ ዝነበርኩላ እንድያ፣ ኣነ እዚኣ ቤተክርስትያን እንተዘይትኸውን፣ እዚኣ መስጊድ እዚኣ እንተዘይትኸውን፣ እዚ ሼክ እዚ እንተዘይኸውን ከምዚ ኣይምኾንክን ክብል ነይሩና እንድዩ። ልክዕ ከም ወለድና ኮይኑ ዘዕበዮም ትካላት እንድዩ። ግን ሎሚ ናይ በለጽ ግዜ፣ እዚ ኩሉ መስዋእቲ ዝኸፈለ ኤርትራዊ ኣይርድኣንን እዩ። ፍርሒ ድዩ? ድኻም ድዩ? ኣነ ብዙሕ ከፊለ ገድሊ ከይደ መስዋእቲ በፂሐ ኢሉ ድዩ? ግን ትግምት ንስኻ ብግምት ከም ዝርድኣንነ መስዋእቲ ዝኸፈልካሉ መንነት ክጠፍእ እንከሎ፣ ሃገር ክጠፍእ እንከሎ ኢኻ ትበራበር ዝግባእ። ኣብዚ ወዲቕና ኣለና። ኣንፎርቹነትሊ ሓቅኻ ኢኻ፣ ከምኡ እዩ ክብል ነይርዎ ኤርትራዊ። ግን ሓንትላ ብዘይ ቃል ዓለም ኦኬ፣ ሰለተ ጁምዓ ክግበር እንከሎ ሼክ ሙፍቲ እንተ ደኣ እዚ ሰብኽ ሃልዩ ኢንተራፕት ዝገብሮ ብዙሕ ሰብ የለን። ወፂኡ ግን ሰብ ካብኡ ወፂኡ ነውሪ ምዃኑ ዝዛረብ እዩ እምበር ኣብቲ ባህሊ ኣነ ዝረኣኽዎን ዝዓበኹሉን ሕጂ እውን ዘለኽዎ፣ ኦኬ፣ ብደገ ኮይንካ ኢንፍሉዌንስ ክትገብሮ ክስታ ክትገብሮ ትኽእል። እንተዘይኮነ ከማን ድሕሪ ሕጂ እዚ ኣይቀሸይን እዩ ኣይመፅእን እየ ክትብል ትኽእል። ግን ኣብ ውሽጢ እቲ ናይ ቅዱስ ቦታ ናይ ስብከት እዋን ኢንተራፕት ምግባር ክንድቲ ልሙድ ኣይኮነን። ሕጂ ብዙሕ ኣይምተፀበኹን ኣነ ኣብ ውሽጢ እቲ ከመይ እታ ኣኼባ ነይራ፣ ናይ ውሱን ኣመንቲ ጥራሕ ድያ ወላስ ናይ ክስታይ፣ ከምቲ ዝበልክዎ ንሓይሊ መንእሰይ ኣይሰማዕክዋን። ግን እቲ ፀገም ግን እንታይ እዩ? ድሕሪኡ ወፂእካ ናትካ ጥርዓን ናትካ ዘይምፍታው ክተርኢ ክትኽእል ኣለካ። ብኡ ዓንተቦይ ዝበልኩ ሎሚ ዝውፅዓ ዘለዋ ትካላት ብቐዳምነት ኦልዞ ናይ ህዝብን ናይ ክርስትያናይ ግን ብቐዳምነት እንተ ደኣ ኣነ ናይ ካቶሊክ ቤት ትምህርቲ ተዓፅያ እሞ ዝዓበኹላ ኮይና ኣነ ብቐዳምነት ዲፈንድ ክገብረላ ክኽእል ኣለኒ። ኣብ ከምዚ በፂሕና ኣለና ሎሚ። ስለዚ በለፅን ፍርሕን ኩሉ ብሓባር ተደማሚሩ እዩ ዘሎ። ኦኬ፣ እዚ ከዓ ክንቅይሮ ዘለና ንብፆትና፣ ኣዕሩኽትና፣ መተዓብይትና ክንዛረቦም፣ እዚ ክንብሎም ክንክእል ኣለና። ንርእዮም ኢና ዘለና፣ ኣብ ዘዘለናዮ ከባቢ ንርእዮም ኣለና። ከይነሓፍና ኣግሂድና ክንዛረብ ክንክእል ኣለና። ሓቂ ክንምስክር ክንክእል ኣለና። ዘይከውን ነገር፣ ዘይበሃል ነገር ክበሃል እንከሎ እዚ ኣይፋልን ክንብል ንኽእል ኣለና። ስለዚ እቲ ዘይምጥቃዕ ርድኣኒ እዩ፣ ከጣቕዑ ይግብኦምን እዩ። ኦኬ፣ ግን እፈርሑ፣ ፍርሒ ኣሎ፣ ፍርሒ ኣሎ። እሱ ድማ ትጠማመት ኢኻ ኣብ ከባቢኻ መን ኣሎ። ስለዚ ካብዚ ክንወፅእ ኣለና። ፍርሒ ክፍንጥስ ክኽእል ኣለዎ ሕብረተሰብና ካብ ውልቀ ሰባት። እሞ ደጉሄካ ከዓ እቲ ደገ ዘሎ ክፈርሕ ከሎ እዩ። እሱ ደገ ዘሎ ክፈርሕ ከሎ በለፅ ኢኻ ትውስኸሉ ማለት እዩ። ኦኬ፣ እቲ ብዓዲ ዘሎ ርዳእካ እዩ፣ ማእሰርቲ ክኸይድ እዩ፣ ካብ ኩሉ ክተርፍ እዩ። እቲ ደገ ዘሎ ግን በለፅ እዩ፣ በለፅ እዩ። ወረክ ኣካል ናይቲ ምጅሳስ ይኸውን ከማን። ስለዚ ኣብዚኣ ክሕፅረልካ ግን ክንሰርሓሉ ዘለና እዩ። ኦኬ፣ እዚ ሸይም ክንገብሮም ክንኽእል ኣለና። እዚታት ከዓ እቲ ፈታኒ መድረኻት፣ እቲ ፈታኒ መድረኻት ከምዚ ክመፅእ ከሎ ኢኻ ነቲ ኣብ ግዜ ዕላል ምሳኻ ኮይኑ ናይ ብሓቂ ናይ ሕሶት ግደፎም ደኣ እዚኦም ይብለካ። ድሓር ግን ኣብ ቃልዕ ምስ ወፃኻ ትም ዝብል ብከምዝን ወዲ ክንድዝን እዩ ዝፍተን። እዚ ፈታኒ መድረኽ ኢና ዘለና። ናትናን ዘይናህናን ኣብ ምልላይ ዝሕግዘና ስጉምትታት መዓልቲ መዓልቲ ይወፅእ ኣሎ። ክንጥቀመሉ ክንኽእል ኣለና። እቶም ግን ዘይንፈርሕ እንብል ነብስና፣ እቶም ቅንዕና ምዝራብ ሰጋእ ዘየብለና፣ በጃኻትኩም ኣብ ተግባራዊ ስጉምቲ ንኺድ፣ ንጠራነፍ። ነዚ ክጠራነፍ፣ ነዚ ይኣክል ዝብል ዘሎ ኣካል ኣብ ምጥርናፍ፣ ኣብ ፕራክቲክ ውደባ ክንኣቱ ክንኽእል ኣለና። በብከባቢና፣ በብጥቓና ዘሎ ንሕና እንውንኖ ደለይቲ ፍትሒ እንውንኖ ቃልሲ ነካይድ፣ ኩልና ከይተፈላለና ውድባትና፣ እሱ ጥራሕ እዩ መዋፅኢ። ዋናታት ናይ ለውጢ ባዕልና ክንኸውን ክንክእል ኣለና። ካብዚ ክንወፅእ ወላ ነዚ ካምፔይን እዚ ነቶም ዝፈርሑ ዘለዉ ክደፍሩ ምእንቲ ንሕና ሓድነት ክነርእዮም ክንክእል ኣለና። ተስፋ ዝደሊ ክተርፍ ከም ምዃኑ፣ ካብቲ ናይ ደለይቲ ፍትሒ ቃልሲ እውን ንተርፍ ከም ዘሎ፣ ኦኬ፣ ግዜ ክመዝኖ ከም ምዃኑ፣ መድረኽ ክመዝኖ ከም ዘሎ ክንዛረብ ክንክእል ኣለና። እዚ ወዳሓንካ ንዊሐልካ ግን ቫሊድ ኮሽን እዩ። እሱ ስለ ዘይገበርና ኢና እቲ ካህን ከማን ከይፈርሐ ዝዛረብ ኣሎ። ምክንያቱ ርእዮ ኣሎ፣ እዚ ሕብረተሰብ ጌና ፈራሕ ኣሎ። እንተዘይኮነ ኣየናይ ካህን ምተዛረበ? ኣብ ግዜ ቃልሲ መን እዩ ደፊሩ ብዛዕባ ጉዳይ ኤርትራ ዝብለና? ኣይፍትሓውን እዩ ዝብለካ እንተመፂኡ ካህን ከይመፀ ተርፍ ወላ ካድር። ስለዚ ሓድነትና ክንዕቅብ ክንክእል ናይ ብሓቂ ኣለና። ኦኬ፣ ግን ሓድነትና ብመርገፅ ክንረጋግፆ ክንክእል ኣለና። Thank you, thank you, thank you, thank you። ሓድነትና እሞ ኣብዚኣ ጠጠው ኢለ ኣለኹ። I hope ቁሩብ መልሲ ሂበ ክኸውን ይኽእል፣ ግን ናይ ሓባር ሕቶ እዩ። ኩልና ንጠምቶ፣ ግን ቻሌንጅ ናይ ኩልና እዩ ከዓ። ኦኬ፣ ታንክ ዩ ዶክተር፣ ታንክ ዩ ዶክተር ፍስሃየ። ልዕሊ 2 ሰዓትን ዳርጋ ፈረቓን ሒዝናካ ብዘይ ዕረፍቲ። ሓንሳእ ከተዕርፍ ዶክተረ፣ ድሕሪኡ ገለ ቁሩብ ሕቶታት ተቐቢልና ናብ ለበዋን ርእይቶን ክንሰግር። ከተዕርፍ ንእግሪ መገድኻ ዶክተር ኣብኡ ከለኻ ምልክት ምሃበኒ። ናይ ልዕሊ 2 ሰዓት ሒዝናካ ኣለና። ሓድነትና ትሰምዕኒ እንተለኺ። ኦኬ፣ ታንክ ዩ ዶክተር። ሓድነትና። ኦኬ፣ ታንክ ዩ። ቀኒየለይ። ጃስት ማይ ክሰቲ ኣብ ዝደለኻኒ ክመፅእ ኽእል። የስ፣ ታንክ ዩ። ንኸምኡ ኢልና ኢና። ቁሩብ ማይ ትሰቲ፣ ትንቀሳቐስ እውን ቁሩብ ተዓርፍ። ታንክ ዩ። ታንክ ዩ። ታንክ ዩ ሓድነት። ታንክ ዩ። ኣቦታትና ኣዘንትን ጸለይቲ፣ ኣቦታትና ኣዘንትን ቀደስቲ፣ ኣቦታትና መዓልትን መኸልቲ፣ ኣቦታትና ለይትን መራሕቲ፣ ዋና ንዋዛ፣ ዋና ንዋኮዛ። ስለ ኤሪትራና ብጽንዓት ዝስየፉ፣ ህዝበይ ህዝበይ ዝብል መትከል ምስ ነደፉ፣ ኣብ ጉዕዞ ፍጹም ዘይዕንቀፉ፣ ስለዛ ሓላል ሃገር በጃ ዝሓለፉ፣ ዋና ንዋኮ ሃገር፣ ዋና ንዋኮ ሃገር፣ ዋና ለዋኮ ሃገር፣ ዋንነቶም ሃገራውነቶም ዘዕበየ፣ ዋና ለዋኮ ሃገር፣ ሓዲጋ ጾም ኣስላማይ ክርስትያናይ ከይፈለ፣ ዋና ንዋኮ ሃገር፣ ታሪኽ መስምሮም ኤርትራውነት ዝናለ፣ ንሓንቲ ኤርትራ ደሞም ዝዛረ፣ ዋና ንዋኮ ሃገር። ኣብቲ እኳ ትማሊ መግዛእታዊ ቅድሞ ኢዶም ጓንትን ኮይኖም እዮም ስዒሮሞ። እሞ ከለውና ሃገራውያን ቅርሲ ዘይመተሓድርትና ኣቡን ካብ መማዚ ንኤርትራውነት ግዳ ዘይነሳስ። መንዩ፣ መንዩ ንሕብረትና ዝበታትን? መንዩ፣ መንዩ ንውድዓውነትና ዝበታትን? ደም ዝኸፈልናሉ ሙሴን ሙሳን ዘዕበየና ምድሪ ዒባሲጋን ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ። ዋና፣ ዋና ኣለዋ እኮ። ደቂ ባሕሪ፣ ክብራ ከይመስልታና ብፍቕሪ፣ ደቂ መን ኮይና ዘይንሳተ፣ ደቂ ጀማሪ ሰውራ ብዛዕባ ደቂ መን ኮይና ከይንዕሰብ፣ ደቂ ቢተወደድ ኣርኣያ ሰብ፣ ዝረገጽ ኣልባ ዘይነጽጋ፣ ደቂ ሙሳ ሊና ደቂ ጥያ፣ ደቂ ኤረይ ዞም ሰራሕቲ ቅያ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ብርዓት፣ ኣቦይ ሙሳ ዕንቅርቅር ዝበለ ብትብዓት፣ ኣቦይ ሙሳ እንቢ ጥፉ ዝበለ ብትብዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ርዓት፣ ጨቢጥዎ ናይ ኣሕዋት ርዓት፣ ጨቢጥዎ ናይ ጀጋኑ ርዓት፣ ጨቢጥዎ ናይ ኣሕዋት ርዓት። መዓስ እሞ ቀሪሩ ናይ ኣቦታት ዝጊ፣ ክሳዕ ኣይንዎ በጺሑ ናብ ዝሪ። እቲ ግራት ፍትሒ ታይ ኣይከይበልዖ፣ ሸዊት ክቐምሶ ሻማ ሻማ ንበሎ። ሻማ ሻማ ዓጺድ እኳ ኣርኪቡ፣ ሻማ ሻማ ኮበርታ ነሲቡ፣ ሻማ ሻማ ኣብዚ ሰናይ ቀውዒ፣ ሻማ ሻማ ንብልዓ ንበል፣ ሻማ ሻማ ኣንበጣ ኣሎ በላዒ፣ ክብር ደኣ ንበል፣ ክብር ደኣ ንበል፣ ኣንበጣ ኣሎ በላዒ፣ ሻማ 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 ደኣ ንበል፣ ሻማ ኣንበጣ ኣሎ በላዒ፣ ሻማ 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 ደኣ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሻማ ሻማ። ታንኪዩ፣ ታንኪዩ ሓድነትና። ቤላ፣ ቤላ፣ ቤላ ሓድነትና። ይስማዕ ኣለኹ ዶ? ይስማዕ ኣለኹ? ይስማዕ ኣለኹ? ክንቅጽል፣ ክንቅጽል። ታንኪዩ። ኣይ ሆፕ ጋሻና እስከ ምልክት ይሃበኒ። እንተ ሓጺራቶ፣ ደሓን ሓንቲ ክንውስኸሉ፣ ጋሻና ጠለብ እንተለዎ ኮይኑ። ክንቅጽል ጋሻ ወይሲ ጠለብ ኣለካ? Yes, I am back. Thank you. Thank you. Okay. Thank you, doctor. Thank you, doctor. ጽብቕቲ ደርፊ ድማ እዋናዊት። You're welcome. You're welcome. Thank you. Thank you ሓድነትና። ሊንጆ፣ ኣይ ሆፕ ካብቲ ሕቶታት ገለ እንታይ እቲ ኣርእስቲ ተኸታቲልካ ክትከውን፣ ካብቲ ኣርእስቲ ከይወጻኻ ሕቶኻ ናብ ጋሻና ከተቕርብ ትኽእል ኢኻ። Go on. ኦኬ፣ እስማዕ ኣለኹ። ሕጂ ንኻልኣይ መጽአ፣ ንኻልኣይ መጽአ ማለት እዩ። ግን ሰላማት፣ ሰላማት ኣሕዋት፣ ከምዚ ፍሉይ ሓሳባት ኣይኮነን ዘለኒ። እስማዕ ኣለኹ ድየ? እስከ ምልክት እስማዕ ኣሎ። ኦኬ፣ ቴንክ ዩ ሓይለ መንእሰይ ሓወይ። ቴንክ ዩ። ማለት ኣንተዋ ኣይሰማዕኽዎን ክሰምዖ ከምዚ ዲፕ ክፈልጥ ኣለኒ። ሓደ ነገር ክሓትት፣ ጸገም ኣለኒ፣ ሕማም ኣለኒ፣ መፍትሒ እንታይ? እሱ እዩ ኣነ ዝርድአኒ፣ ከምኡ እዩ። በቃ ከምኡ እዩ። ሕጂ ኣይትጽልዎ። እስኻ ደጋፋይ ኢኻ፣ እስኻ ምስ መንግስትኻ ኢኻ፣ ምስ ህዝባዊ ግንባር ኢኻ፣ ከምዚ ካብ ከምዚ ዓለም ንውጻእ። በቃ ዘድልየና ነገር እንታይ እዩ? በቃ ሕቶ ተሎ ንመልስ። ኦኬ፣ ሊንጆ፣ ሊንጆ፣ ኣብ ናይ ርእይቶ ለበዋ ኣይኣተናን፣ ናይ ሕቶ መደብ ስለ ዘለና፣ ናብቲ ጋሻና ዘቕረቦ ኣርእስቲ ሕቶ እንተዘይብልካ፣ እዚ ተቕርቦ ዘለኻ ርእይቶ ለበዋ ደሓር ኣጸብዮ መደብ ናይ ሕቶ ምስ ዛዘምና። ሕቶ ምስ ዛዘምና ሽዑ ኣብ ርእይቶ ክትኣቱ ትኽእል ኢኻ። ሕቶ ኣለካ ዶ ንጋሻና? ሕቶ ኣለካ ዶ ሊንጆ ንጋሻ? ኦኬ፣ ሕቶኻ ኣቕርባ። ኦኬ፣ ስማዕ ኣለኹ። ኦኬ፣ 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 ተተጋግየ ይቕሬታ። ስማዕ ኣለኹ፣ ምልክት ጥራሕ ሓደ ሓደ ስማዕ ኣለኹ። ስማዕ ኣለኹ ኣሕዋት፣ ስማዕ ኣለኹ። ኦኬ። ስማዕ ኣለኻ፣ ጽቡቕ ስማዕ ኣለኻ። ኦኬ፣ ሕቶ ክሓቶ፣ ሕጂ እሱ፣ ኦኬ፣ ኣብ ሕቶይ ክኣቲ። ሕጂ መጽሓፍ ቅዱስ እንታይ ይብል? ንንጉስኩም ኣኽብሩ ይብል። ንጉስካ ከተኽብር ኣለካ። ማንም ስልጣን ዝተዋህበ የለን ብጀካ ብእግዚኣብሔር ይብል። እወ፣ እዚ ሕጂ ነቲ መጽሓፍ ቅዱስ ዝጸሓፈ ኢኻ ትሓቶ። ኖ፣ ኖ፣ እንታይ ኣወዳእካ ዳ? መጽሓፍ ቅዱስ ዝጸሓፈ መዓስ ዓዲምና ኣለና ኣብዚ ገዛ? ነቲ መጽሓፍ ቅዱስ ዝጸሓፈ ንዕኡ ኢኻ ተብርሃሉ ትሓቶ። እዚ ጋሻ ናይ መጽሓፍ ቅዱስ ስፔሻሊስት ኣይኮነን። ሕራይ ክነግረካ መታን ኖ፣ ከይትህውትት ክሕግዘካ ኢለ፣ ከይትህውትት መታን። ሕጂ እውን ነቲ ኣርእስትና ኣይሓዝካዮን ኣለኻ፣ ኣይተሓዘለይ። ብኻልእ ኣጋጣሚ ክኢላታት፣ ሊቃውንቲ፣ ምሁራት ናይ መጽሓፍ ቅዱስ ምስ ዘምጻና፣ እዚ ሕቶኻ፣ I think፣ ግቡእ ጌርካ ከተቕርቦ ትኽእል ኢኻ። ስፍሕ ዝበለ ዕድል እውን ክበካ እየ። ናይ ሎሚ ጋሻና ግን ተመራማሪ ናይ መጽሓፍ ቅዱስ ኣይኮነን። ኧረ ተመራማሪ ናይ ፊዚክስ and ኮምፒውተር ሳይንስ እዩ። ብዛዕባ ሻዊ ሃይማኖታት ኤርትራ ምትእትታው ስርዓትን ዝወርዶን ዘሎ ወጽዓታትን እዩ። ኣይተሓዘለይ ካብቲ ርእስቲ ከይተውትት ኢለ ክሕግዘካ ግቡኤይ ከኣ እዩ። ነቲ ገዛ ከም ኣመሓዳሪ ገለ ኣሕዋት ከይህውትቱ ኣብቲ ርእስቲ መታን ክመልሶም። ንጋሻ እውን ከምኡ በቲ ሒዝዎ ዝመጸ ኣርእስቲ ኣብኡ ዕሙቕ እንዳበለ ክኸይድ ሕቶታት። ኣይተሓዙለይ ያ ጀማዓ እንድሕር ክስታይ ኮይነ ሊንጆ፣ ኔክስት ታይም ተመራመርቲ ናይ ሊቃውንቲ ናይ መጽሓፍ ቅዱስ ምስ ዓደምና እዚ ሕቶኻ እዚ፣ the right place and the right person ክትረክብ ኢኻ እውን ሽዑ። ይስማዕ ተለኹ ኣብ ናይ ሎሚ ዝነበረ ኣርእስትና ሕቶ እንተለኩም ሕቶ ናብዚ ናይ ሎሚ ዝነበረ ኣርእስቲ፣ ሕጂ እውን ዕድል ክበኩም እየ ናብ ናይ ሎሚ ዝነበረ ኣርእስቲ ማለት እየ። ሕቶ ተዘይብልኩም ነቲ መድረኽ ናይ ርእይቶን ለበዋን ክኸፍቶ ኢና ማለት እዩ። ቅድሚ ናብ ርእይቶን ለበዋን ምስጋረይ ግን፣ ሕቶ ዘለኩም ዕድል ክበኩም። ሕቶ ዘለኩም ካብ ተኸታተልቲ ናይ ሎሚ ኣርእስትና ዋላ ክደግመልኩም ናይ ሎሚ ዝነበረ ኣርእስትና ዋላ ኣንብቡ ኢልናዮም ንበዓል ሊንጆ ከማን ኣየንበብዎን ኣብ ባነር እንታይ ተጻሒፉ ዘሎ። ናይ ሎሚ ኣርእስትና ታሪኻዊ ሃይማኖታዊ ትካላትን ኣብዚ እዋን እዚ መንግስቲ ኣብ ርእሰን ዘውርዶ ዘሎ ስጉምትን ሳዕቤናቱን እዩ። ብስፍሕ ዝበለን ብዝተፈላለየ ኣንጎሎን ጋሻና ሎማዓንቲ ነዚ ኣርእስቲ እዚ ዕሙቕ ዝበለ ትንታነ ሂቡና። ካብዚ ተበጊስኩም እውን፣ ሕቶ ንዘለኩም ዕድል ክበኩም። ሕቶ ተዘይብልኩም ግን፣ ንጋሻ እቲ ናይ ሕቶን መልስን መደብ ዛዚምና ናብ ርእይቶን ለበዋን ክንሰግር ምልክት ሓደ ሓደ ሃቡኒ። ሕቶ ተዘይብልኩም ተኸታተልቲ ገዛና ሓደ ሓደ ሃቡኒ። ንጋሻና ብግቡእ፣ ናይ ሎሚ ኣርእስትና፣ ናይ ርእይቶን ለበዋን መድረኽ ክንከፍት። ይስማዕ ተለኹ ምልክት ክትቡኒ፣ ተኸታተልትና። ይስማዕ ተለኹ ሕቶ ተዘይብልኩም፣ ሕቶ እንድሕር ዘይብልኩም ኮይኑ ንጋሻና፣ ኣብ ቀጻሊ እውን ስፍሕ ዝበለ መደብ ሒዙ ክመጽእ፣ መብጽዓ እውን ኣትዩና ኣሎ ጋሻና። ዕሙቕ ዝበለ ምስ መጽናዕቲ ዝተኻየደ ጸብጻባት እውን ተተኻኢሉ ኢሉና ኣሎ። ኣቃውማን ዝርግሒኡን ዓይነት ትካላዊ ኣሰራርሕኡን፣ ኣብ ቀጻሊ ክመጸና ስለ ዝኾነ ክቡር ጋሻና በዚ ኣጋጣሚ፣ ዶክተር ፍስሃየ ወልደየሱስ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትናን፣ እንዳመስገና፣ ሕጂ እውን ደጊምና ነቲ ናይ ሎሚ ዝሃብካና ወይ ዘበገስካዮ ኣርእስቲ፣ ክንቅጽሎ ኢና። ንስኻ እውን ንኽትቅጽሎ መብጽዓ ስለ ሂብካና ዘለኻ ዝያዳ እንዳስፋሕናዮ ክንከይድ፣ ከም መደብ ሕጂ እውን ደጊመ፣ ብሽም ኩልና እንዳመስገንኩ፣ ክቡር ጋሻና ካብቲ ናይ ሎሚ ዘልዓልካዮ ኣርእስትን ዝቐረበ ሓደ ሓደ ሕቶታትን፣ ከምኡ እውን መልእኽቲ፣ ንኩሉ ሰማዕቲ ህዝቢ ኤርትራ ዘለካ ናይ መጠረሽታ ዕድል ንዓኻ ክበካ፣ እቲ ናይ ሕቶን መልስን መደብ በዚ ንዛዝሞ ስለ ዘለና፣ ደጊመ ክቡር ጋሻና፣ መድረኽ ንዓኻ። ቴንኪዩ ሓይሊ መንእሰይ፣ ቴንኪዩ ሓድነትና፣ ቴንኪዩ ኩልኹም ኣድሚን። ደኺምና ከይመልኩም ነዚ ተካይድኩም ናይ ጽቡቕ ሽም ዘለዎ ፓልቶክ ሩም ሕድሪ ጀጋኑ፣ ናይ ብሓቂ ሕድሪ ጀጋኑ ትገብሩ ኣለኹም። ኣይ ቲንክ ጽቡቕ መሊስካ ዓንተቦይ። ኣነ ምሁር ናይ ሃይማኖት፣ ምሁር ናይ እምነታት ኮይነ ዘይኮንኩ መጽየ። ኣነ ዝመጻእኩ ክብርታትና፣ ሃይማኖታትና፣ ኤርትራውነትና እግሃስ ስለ ዘሎ እሞ ኣብ ድምፂ ክንህበሉ ዘለና ሃገራት ንነብር ስለ ዘለና፣ ንሕና እውን ብሓንሳእ ክንረዳዳእ፣ እህን ምህን ክንበሃል፣ ሓሳብ ክንወሃሃብ፣ ነቲ ዝኸይድ ዘሎ ግህሰት ክብርታት መንነት ድማ ይኣክል ኢልና ካብኡ ንንየው ክንፋኑ ድማ ክንምክት፣ ኣብ እዋኑ ድማ ነቲ ዝንቡዕ ኣሰራርሓ በብዝመጻሉ ጌጋ እዩ ክንብል ምእንትኡ እቲ መስዋእቲ ስለ ተኸፍለ እዩ እቲ ቀንዲ ዝመጻእክዎ። ሕጂ ኣብ ምድምዳም ኣነ እዚ ዕድመ እዚ ምስ ቀረበለይ ካልእ ኣርእስቲ እውን ክዛረብ ምተኻእለ፣ ግን እዋናዊት ኮይና ረኺበያ። ምኽንያቱ ክሕለፍ ዘይብሉ ኣርእስቲ ስለ ዝኾነ፣ እቶም ተባዓት ኣቡናት፣ እቶም ተባዕ ፓትርያርክ ኣብ ምቑሕ ቤት ማእሰርቲ ዘለዉ፣ እቶም መምሃራን ናይ እስልምና ሽዩኽ ኣብ ማእሰርቲ ዘለዉ፣ ንኹልና ብዘየገድስ ሃይማኖትና ሓላፍነት ኣለና ሓቂ ክንምስክር። ሓላፍነት ኣለና። ብዝተፈላለየ መልክዕ ንኸይድ እንዲና ኤርትራውያን፣ ወፅዓ ህዝብና ዘሎ ኣብ ዝተፈላለየ ኣብ ዘዘለናያ ንገብሮ እንዲና። ኣብዚ ከምዚ ምስ መጻእና ግን ክነቃልሖ ብንጹር ድማ ደስምረና ኣርእስቲ ስለ ዝኾነ ክንሰምረሉ ዘለና። ወፅዓ ዝኾነ እምነት ወፅዓ ዝኾነ ኤርትራዊት እያ። እዚ ብምፍላጥ ክንኸውን ኣለና። ሕጂ ኣነ እምበኣር ኣብዚ ክመጽእ ስለ ዝኾንኩ ኢለ ቁሩብ ዝጥምቶ ዝነበርኩ ጽሑፋት ነይሩ። ኦኬ? ነዚ ኣብ ገዛ ዘለዉ እውን ክላበዎም ምደሊ፣ ምኽሪ ክህቦም ምደሊ፣ ብዛዕባ ክጥምትዎ ዘለዉ። ንኣብነት ተዋህዶ.org ትብል ዌብሳይት ኣላ። ኣብኡ ከይድኩም በጃኹም ብዛዕባ ሃይማኖት ተዋህዶ እንታይ እዩ ዝምህር፣ እቶም ወፅዓ ኣብ ርእሲ ሃይማኖት ተዋህዶ ወሪዱ ዘሎ ዘቃልሕሉ ዘሎ ዌብሳይት ስለ ዘሎ ክትህብትሙን ብዙሕ ክትፈልጡን ስለ ትኽእሉ በጃኻትኩም ኣብኡ ኺዱ። ብዙሓት ኣለዉ ካህናት። እዚ ካህን ተዛረበ ዓንተወይ፣ he is never representative of ተዋህዶ ቸርች። ብዙሓት ምእንቲ ሓድነት ህዝቢ ኤርትራ፣ ምእንቲ ፍትሒ ህዝቢ ኤርትራ ዝዛረቡ ናይ ተዋህዶ ቤተክርስትያን ኣብ ደገ ዝቕመጡ ደለይቲ ፍትሒ ስለ ዘለዉና፣ እዚ ተዋህዶ.org ድማ ድምፆም ዘቃልሕ ስለ ዝኾነ ኣብኡ ክትኸዱ እላበወኩም። ኦኬ፣ ከምኡ እውን ናይ ኣስላም ኣሕዋትና እስልምና ክሳብ ክንደይ መሃሪ፣ ክሳብ ክንደይ ክቡር ሃይማኖት፣ ገሌና ኣብ ውሽጢ ንሃና እስላም ደቂ ሓወቦ፣ እስላም ደቂ ሓትኖ፣ እስላም ኣዝማድ ዘለና ስለ ዝኾንና ሃይማኖት ነቨር ቢን ንዓና ፈላላይ ኣርእስቲ ዝፈልየና ኣይኮነን። ፕራይቬት ነገርና እዩ። መንነትና መንነት ኩልና ኤርትራውያን ኮይኑ እዩ። ስለዚ ክንኸብረሉን ክንመሃረሉን ዘለና ስለ ዝኾነ፣ ኦኬ፣ ኣብ ዝተፈላለየ ኣንፎርቹኔትሊ ብዙሓት ምናልባሽ ናይ ዓረብ ክእለት የለን ክኸውን ይኽእል፣ ግን በጃኻትኩም ኪዱ። ብዙሕ ዌብሳይታት ኣሎ እስልምና፣ እቲ ዝወርድ ዘሎ ግፍዕታት ናይ እስልምና እውን ኣብኡ ዝፀባርቀሉ ዘሎ ክትፈልጡ እውን፣ እዚ እውን ሓደ እዩ። እንታይ እዩ ዝበሃል? እዚ ብሓደ ጎንኻ ክትሓክኽ ከለኻ እቲ ሓደ እውን ለክማ ይበሃል። ስለዚ ኩልና እዚ ወፅዓ ናይ ኩልና ስለ ዝኾነ በጃኻትኩም እዚ ኢምፖርታንት እዩ። ብዙሕ ተማሂረ እኔ ኣብዚ ንዕኡ ክደግሞ ኣይደልን እየ፣ ግን በጃኻትኩም ካቶሊካውያን ጳጳሳት ለንቅነ ብዝተኸታተሊ ዘውፅዎ ዘለዉ ካብ መጀመርታ ዝጀመርዎ ካቶሊካዊት ቤተክርስትያን መጀመርታ ሲቪል ሰርቫንትስ ስርዓት ህግደፍ ክሰጎም እንከሎ ብትብዓት ኣብ ጋዜጣ ብርሃን ዘውፅእዮ። ድሕሪኡ ብቐጻሊ ሃዋርያዊ መልእኽታቶም ዝተፈላለየ ወፅዓታት ድማ ኣብ ዝተፈላለየ እዋን የውፅእዎ ነይሮም። እዚ ትካላት እዚ ኩሉ ግዳይ ኤርትራዊ ሓቂ ስለ ተዛረበ ግዳይ ናቱ ይኸውን ኣሎ። ምእንታና እዩ ማለት እዩ። ትም ኢሎም ፈሪሖም ክነብሩ ምኽኣሉ። ግን ፓትርያርክ ኦርቶዶክስ ኣቡናት ሓቂ ዝዛረቡ ዘለዉ ምእንታና እዮም። ስለዚ ንሕና ዲፈንድ ክንገብረሎም ሓላፍነት ኣለና። ሓቂ ክንምስክረሎም ሓላፍነት ኣለና። ኣሕዋትና ኣስላም ወፅዓ ዝረኽብዎ ዘለዉ ጠለባቶም መሰሎም ኣብ ምግሃስ ዝኸውን ዘሎ እዚ እውን ንሕና ምስኦም ኮይንና ሽዑ ጥራሕ ኢና ምእንቲ ኤርትራ ኢና ንዛረብ ዘለና ንብል። እቲ ሸርሒ ናይ ስርዓት እውን ደይ ካብኡ ነፃ ክንወፅእ ንኽእል ምእንቲ እዚ እዩ። ስለዚ ለቦዋያ እንታይ እዩ? እወ ሎሚ ዝያዳ ተስፋ ዝህብ እዩ ካብ ትማሊ ዝነበረ ኩነታት። ካብ ቅድሚ ዓመት ዝነበርናያ ሎሚ ተስፋ ዝህብ እዩ። ምክንያቱ ብዙሕ መንእሰይ ኣብ ቃልሲ ተፀንቢሩ ንስርዓት ዘቃልዕ ስለ ዘሎ። ካብኡ ሓሊፍና ግን በጃኹም ኣብ ባይታ ክንሰርሕ ንኽእል ኣለና። እዚ ድማ ናይ ኩልና ሓላፍነት እዩ። ከመይ ኢና ክንጠራነፍ ዘለና? ከመይ ጌርና ኢና ኣድማዒ ምንቅስቃስ ክንገብር ዘለና ክንብል ዘለና? ዝተፈላለየ ተተመክሮታትና ኣለና፣ ነናህና ብቕዓታት ኣለና። እዚ ብቕዓታት እዚ እንተ ደኣ ተዋሃሂዱ ዝተፈላለየ ፕሮፌሽን ዘለዎ ሰብ፣ ዝተፈላለየ ክእለት ዘለዎ ሰብ እንተ ደኣ ተዋሃሂዱ ንህዝብና ኣብ ውሽጢ ዘሎ ሓይሊ ክንኾኖ ኢና። ርኢኹም ኢኹም ትማሊ ህዝቢ ሆንግ ኮንግ፣ ኣብ ሆንግ ኮንግ ዘሎ ህዝቢ ብሓባር ንኣዋርሕ ስለ ዝተቓለሰ ለውጢ ምፅኡ። ከምኡ ክኸውን እንተ ደኣ ኮይኑ ህዝብና ኣብ ውሽጢ ዓዲ ዘሎ ደገ ዘለና ተስፋ ክንህቦ ክንኽእል ኣለና። ህዝቢ ሱዳን ብቐበራ ዓንተወይ ከም ዝበልክዎ ኣብ ቀረባ ዘሎ ህዝቢ ምሳና እዩ። ስለ እቲ ብውሽጡ ዘሎ ወተሃደር ፅባሕ ኣብ ጎንና ጠጠው ክብል እዩ። እንተ ደኣ ንሕና ግን ሓድነትና ኣረጋጊፅና ብሓባር ኮይንና ሓደ ድምፂ ኮይንና ጌጋ ክገብር ከሎ ስርዓት ኣብ ኤርትራ ዘሎ ስርዓት ኩሉ ግዜ ክፈልየና ዝኽእለሉ ምኽንያት እውን ምስኣ ሓድሽ እዩ ዝምህዝ። ነዚ ምህዞታት እዚ ድማ ብፅሞና ብትዕግስቲ ክንፈልጦ ክንኽእል ኣለና። ስለዚ let us remain focused ኣሕዋት፣ let us remain really ፕራዮሪቲ ናህና ኣብ ፅቡቅ ክንሰርሕ ክንክእል ኣለና። ሕጂ ኦፖርቹኒቲ ኢሳያስ ምስ ኣብይ ኣብ ዝወፃሉ ቃልዕ ወፂኡ እዩ። ወላ እቶም ዲፈንድ ዝገብሩ ዝነበሩ ክሓድግዎ ፈቲኖም እዮም። ግን ነዚ ገና ኣይተጠቐምናሉን ኣለና። ስለዚ ነዚ ክንጥቀም ኣለና እሞ ነዞም ሪሊ ከይደቀሱ ዝሓድሩ ኣብ ዝተፈላለየ ዓለም ዘለና ከወሃህዱ ዝፍትኑ ዘለዉ ኣሕዋት እናመስገንኩ ብሩኽ ምሸት ቀኒየለይ። ኣብዚ ዘለኹሞ ወጋሕታ ዘለኹም ብኩም ተምስዩ ዘለኹም ብሩኽ ለይቲ ይግበረልኩም። ኦኬ፣ ግን እዚ ዘረባይ ከንቱ ኮይኑ ይተርፍ እንተ ደኣ ኣነ ምስ ኣሕዋተይ ኣብ ጥቃይ ዘለዉ ኮይነ ኣብ ባይታ እንተ ደኣ ዘይቃለሰሉ ኮይነ። ንስኹም እቶም ሰማዕቲ ከማን ኣብ ቦታኹም ተመሊስኩም ሓቂ ክትምስክሩ ምስ ጥቓኹም ዘለዉ እንተ ደኣ ክትዛረቡን ክትጥርነፉን ዘይክኢልኩም ኣብዚ ግዜና ዘጥፋእናዮ ከንቱ እዩ ማለት እዩ። ወልፊ ዘረባ ስለ ዘለና ወላ ግዜ ስለ ዘይብልና ካልእ ቁም ነገር ዝግበር ስለ ዘይብልና ኣይኮናን ኣብዚ መፂና ዘለና። ካብዚ ተመሊስና ደለይቲ ፍትሒ ኣብ ዘዘለናዮ ቦታ ተመሊስና ምስቲ ከባቢና ዘሎ ኤርትራዊ ወላ ባዕልና ጠዊቕና ክንዛረብ ክንክእል ኣለና። ሓደ ኮይንና ብተግባር ኣብ ውሽጢ ክንጠራነፍ ክንክእል ኣለና። ኣነ ምስ ሎሚ ኣብ ኣሜሪካ ዘሎ ብሓባር ክሰርሕ ኣይክእልን እየ። ምስ ኣብ ለንደን ዓዲ እንግሊዝ ኣብ ኖርዝ ለንደን ዘሎ ግን ክሰርሕ እኽእል እየ። ካብዚኣ ክንጅምር ክንክእል ኣለና። እዚ ጥራሕ እዩ ከዓ ተግባራዊ ዝኸውን። መሳርሒ ክኾነና ዝኽእል ናይ ማስ ሚድያ ክኾነና ዝኽእል ብዙሕ ማዕቢልና ኣለና። ንስርዓት ኢሳያስ ኣብ ቃልዕ ኣውፂኦሞ ዘለዉ እዞም ጀጋኑ እዞም ዝተፈላለየ ፓልቶክ ከፊቶም ዌብሳይት ከፊቶም ዓብ እጃም ዝላ ከም ንገብር ገይሮምና ዘለዉ። ነዚ ግን ኣብ ባይታ ተርጉሞ ንሕና ኣብ ባይታ ክንቃለስ ክንሰርሕ ክንክእል ኣለና። ነዚ እንጠራነፈሉ መገዲ እንተ ዘይፈጢርና ልክዕ ከምዚ ወለፍ ናይ ሽጋራ እዩ ማለት እዩ ዘረባና። እዚ ከይከውን ድማ ብተግባር ክንቃለስ ክንክእል ኣለና። ኦኬ? እዚ ወድሓንኩም እቐንየለይ። እወ ድሕሪ ሕጂ ኣብ ዝያዳ ከነድምዓሉ ንኽእል ኩነታት በፂሕና ክስታይ ይገብር። እላበወኩም ነዚ ፅሑፋት ኩሉ ክትርእይዎ፣ ኣነ ግዜኹም ክወስደልኩም ኣይደለኹን እምበር እዚ ተባዓት ኣቡናትና ኣብ ከብዲ ዓዲ ኮይኖም ሰሚሮም ዘውፅእዎ መሃሪ ፅሑፋት ኩሉ መንበብኩ፣ ግን ፎካስድ ክንኸውን ደልየ እምበር ኣንብብዎ ኢኹም። ናብ ሚኒስተር ናይ ትምህርቲ ዝሰደድዎ ፅሑፍ ኩሉ ዝትንትን፣ ናብ ሚኒስተር ናይ ሕክምና ዝሰደድዎ ኩሉ ዝትንትን፣ ኦኬ፣ ካህናት ዝብልዎ ዘለዉ ኣብ ዝተፈላለየ ቦታታት ዝብልዎ ዘለዉ ኣሎ። ግን ኣነ ኣብዚ ግዜ ከጥፍኦ ኣይደልየን። እንታይ እየ ደልየ ነይረ? ሞር ብሪፍ ክህብ እሞ እንካን ሃባን ክንበሃል። ቴንክ ዩ እቶም ተሳተፍኩም። ግን ክንህብትም ኢና፣ ክንድልድል ኢና፣ ክንማኸር ኢና ነንሕድሕድና፣ ኩልና ክንመሃሃር ኢና መፂና ዘለና። ኣብ ጌጋ ዘሎ ክንምህሮ፣ ጌጋ እንተሊና ድማ ሰብ ከረድኣናን ክምህረናን። ግን በጃኻትኩም ካብ ፈላላይ ኣገባብ ናይ ስርዓት ህግደፍ ኢትዮጵያ ደጊሙሉ እዩ። ንኢሳያስ እውን ዕድል ኣይንህቦን ኢና። የቐንየልና። ለውጢ ኣብ ኤርትራ ምምፃእ ስርዓት ህግደፍ ክእለ ኣለዎ። ዊዝ ኮሽን እንተዘይኮነ ኣብ ድብዙዝ ኩነታት ኢና ክንነብር ማለት እዩ። ዋናታት ናይ ለውጢ ክንኸውን ባዕልና ኣለና። ሰላም ባዕልና ክነምፅእ ክንክእል ኣለና። እዚ ወድሓንኩም እቐንየለይ። ኦኬ፣ ንኩልኩም ሓይሊ መንእሰይ ሓድነትና ሪሊ የመስግነኩም። ስኒትና.com ኣሜዚንግ፣ ዮሃንስ፣ ምስቲ ኩሉ ናትካ ፀገማት እትገብሮ ዘለኻ ነመስግነካ። ሬፈረንስ ክትኾነና ኣለኻ። ሕድሪ ጀጋኑ ኣብኡ ንረኽባ፣ ካልእ መሃሪ ፓልቶካት ኣብኡ ንረኽቦ። ስለዚ የቐንየልና፣ ነዚ ኩሉ ትገብሮ ዘለኻ ኩልኩም ንስኻትኩም የቐንየልና፣ ተሳተፍቲ እውን የቐንየለይ። ብፅሞና ዝሰማዕኩምኒ ብሩኽ ለይቲ፣ ቻው ብለኩም ኣለኹ። ቴንክ ዩ ኢለ ብፅሑፍ ክፋነወኩም እየ። የቐንየለይ። ቴንክ ዩ። ታንክ ዩ ዶክተር፣ ደጊመ እውን ታንክ ዩ። ኣብታ ኣገዳሲ ዝኾነ መልእኽቲ ግን ግዜና ከይትቐትነልና ኢልካ ተሰኪፍካ እሞ ኣገዳሲ ትብሎ ፅሑፍ ክንበብ ኣለዎ እውን ትብሎ እንተኾንካ በዚ ዕድል ረኺብናዮ ዘለና ኣጋጣሚ ከተንብበልና ፍቓደኛታት ኢና። ከተንብቦ ፍቓደኛታት ኢና። እንተደሊኻ ዋላ ናይ 5 ደቂቕ ምቅርራብ ክትገብር ኣየነይቲ ፅሑፍ ሕጂ ከተንብበልና ወይ ኣየኖት ፅሑፋት ከተንብበልና ፍቓደኛ እንተኾንካ ንሕና ፍቓደኛታት ኢና። እዚ መልእኽቲ ናብ ዝተፈላለየ ሚኒስተራዊ ትካላት ዝተለኣኸ ከተንብበልና ፍቓደኛታት ኢና ንሕና። ክንፈልጦ እውን ስለ ንደሊ መብዛሕትኡ ሕብረተሰብና እውን ቬርባል እዩ፣ ናይ ሰማዓይ ደኣ እምበር ኣንባባይ ኣይኮነን። ፍቓደኛ እንተኾንካ ቁሩብ ደቓይቕ ዕረፍቲ ክበካ፣ ክትቀራረብ፣ ክትቅርቦ እቲ ኣድላይ ፅሑፍ ክንበብ ኣለዎ ትብሎ ክንሰምዖ ፍቓደኛታት ኢና። ምልክት ክትበኒ ዶክተር፣ ሓንሳእ ክፅበየ። ምልክት ክትበኒ ክፅበየ ፍቓደኛ እንተኾንካ። መርሓባ ሓይሊ መንእሰይ የለይ። ኣነ መንበብክዎ ግን ንዓኹም ከይበዝሓኩም ንኣብነት እዛ ሕጂ ካቶሊካውያን ኣቡናት ዘውፅእዋ ፅሕፍቲ ናብ መልእኽቲ ጳጳሳት ካቶሊካዊ ቤተክርስትያን ኤርትራ ንሚኒስተር ትምህርቲ ትብል መሃሪት እያ። ከንብባ ቅሩብ እየ ግን ከይትነውሖ ነቲ ሰብ እምበር about four pages እያ፣ ግን I am happy to read it. እወ ንዓኻ እንድሕር ዘየሰልቸወካ ከተንብቦ ንሰማዕቲ ደኣ እንታይ ከሰልችዎ? ኦኬ፣ እሞ ኣነ ፀገም የብለይን እሞ ምእንቲ ከማን ንሶም እውን ከንብባ ቅሩብ እየ ምእንቲ ንሶም ሪሊ ፍትሒ ክረኽቡ ንሶም ከማን ኣብቲ ኤርትራ ኮይኖም ዘንብብዎ። ስለዚ እቶም ኣክሰስ ዘይብሎም ብዝተፈላለየ ምኽንያት እውን ዝሰሓትዎ ነዚ እንተ ደኣ ሃልዮም ከንብባ እዛ ናብ ልክዕ ከምታ ዘላታ ከምታ ንሶም ዝፀሓፍዋ ምእንቲ ጃስቲስ ክትረክብ ከንብበልኩም። I hope ሰማዕቲ ካብኡ ክንምሃር ኩልና። ሕድሪ ጀጋኑ ድማ የመስግን፣ ሓይሊ መንእሰይ የመስግነካ። ክቐልጥፍ ክፍትን እየ። I hope you follow me. ምናልባሽ ካብኡ ተንስአ ዝኾነ ሕቶ እንተሎ እውን ክምልስ ቅሩብ እየ ናይ ምክንያቱ። ኣጆኻ ዶክተር፣ ርግእ ኢልካ ኣንብቦ፣ ኣይትተሃወኽ። ንሕና ግዜ ኣለና። ምስ ግዜኻ ጥራሕ ኪድ። ንዓና ኢልካ ኣይትተሃወኽ። ግዜ እስኻ ስለ ትውስኖ ረጊእካ እቲ ፅሑፍ፣ እቲ መልእኽቲ እውን ብክስታይ ክበፅሕ። መብዛሕትና ተዛረብቲ ኢና ኤርትራውያን፣ ኣይነንብብን ኢና። ኣብ ምስማዕ እውን ንህወኽ ኢና። ብግቡእ ሕጂ ግዜ ወሲድካ ነቲ ጽሑፍ ከም ንርድኦ ጌርካ እንተንቢብካልና ጽቡቕ እዩ። ከይተሃወኽካ ንዓና። ኦኬ፣ እሞ ጅምሮ እየ። እሞ እዚኣ እታ መልእኽቲ ኣርእስታ፣ እቶም ካልኦት እውን ክትረኽብዋ እንተደሊኹም ድሕሪ ሕጂ ኣብ ናይ ቫቲካን ዌብሳይት ወፂኣ ኣላ፣ ብዩቱብ እውን ተዘርጊሓ ኣላ፣ ክትሰምዕዋ ትኽእሉ ኢኹም። ግን ሎሚ ከንብባ ኣለኹ። መልእኽቲ ጳጳሳት ካቶሊካዊ ቤተ ክርስቲያን ኤርትራ ንሚኒስተር ትምህርቲ። ንሕና ጳጳሳት ካቶሊካዊ ቤተ ክርስቲያን ንሃገርና ኮነ ንኩነታት ካቶሊካዊ ቤተ ክርስቲያን ኣብ ሃገርና ብዝርኢ ምስ ኣካላት መንግስቲ ተራኺብና ክንዛረብ ክንላዘብ ናይ ወትሩ መደብናን ድሌትናን እዩ። ሕጂ ናብ ሃገር ኤርትራ ናብ ኣቶ ሰመረ ርእሶም ሚኒስተር ትምህርቲ ዕለት 4 ሰፕተምበር 2019። ጉዳይ ብመንግስቲ ዝተወስደ ናይ ቤተ ክርስቲያን ኣብያተ ትምህርቲ። ንሕና ጳጳሳት ካቶሊካዊ ቤተ ክርስቲያን ንሃገርና ኮነ ንኩነታት ካቶሊካዊ ቤተ ክርስቲያን ኣብ ሃገርና ብዝርኢ ምስ ኣካላት መንግስቲ ተራኺብና ክንዛረብ ክንላዘብ ናይ ወትሩ መደብና ድሌትናን እዩ። እዚ መደብን ድሌትን ግን ብወገን መንግስቲ ዝኾነ ግምት ኣይተዋህቦን። ምእንትዚ ሕጂ እውን ተቃውሞና ናብ ዝምልከቶ ኣካል መንግስቲ ነቕርብ ኣሎና። ተቃውሞና ድማ ቤተ ክርስቲያን ተልእኾኣ እትፍጽመሉ ናይ ሕክምናን ትምህርትን መጋበሪታት ኣብዚ ቀረባ እዋናት መንግስቲ ብኢደ ወነኑ ናይ ምውሳድ ንዝገበሮ ስጉምቲ ብዝርኢ እዩ። ቁጽሪ 2፣ ኣብ ከተማ ኣስመራ ዝርከብ መድሃኔ ዓለም ካልኣይ ደረጃ ቤት ትምህርቲ ዘርኣ ክህነት ብትእዛዝ መንግስቲ ካብ ዝዕጾ ደጊም ዳርጋ 2 ዓመቱ መሊኡ። እዚ ቤት ትምህርቲ እዚ ካብ 1860 ዓመተ ምህረት ፈረንጂ ኣትሒዙ ኣብ ዝተፈላለየ ቦታታት እናተተኽለ ልዕሊ 100 ዓመት ዝቁጸር፣ ማለት ኣብ ኤርትራ ዘመናዊ ትምህርቲ ቀለምን ትምህርትን መንፈስን ኣላፊኑ ብምሃብ ንቤተ ክርስቲያንን ንሃገርን ዘገልግሎ መንእሰያት ዝኮስኮሰ ቤት ትምህርቲ እዩ። ከምዚ ዝበለ ርኡይ ኣበርክቶ ንዘለዎ ተቕዋም ምዕጻው እሞ ከም ሃገርና ዝበለ ጽምኢ ትምህርቲ ኣብ ዘለዎ ነዚ ውሳኔ ዝምሃብ ንተዓዛቢ ኮነ ንሓታቲ ምላሽ ዘይተረኽበሉ ኣዝዩ ዘደንጹ ተግባር እዩ። ቁጽሪ 3፣ ብድሕሪኡ ድማ ሸሞንተ ዝኣኽላ ብካቶሊካዊ ቤተ ክርስቲያን ዝካየዳ ማእከላት ጥዕና ፈጺሙ ተቐባልነት ብዘይብሉ ኣገባብ ተደረብቲ ብዝብል ምስምስ ናይ ምሕካም ተግባራት ንከምዚ ቆራጽ ተገይሩ፣ ከም ዝቋረጽ ተገይሩ። ኣብዚ ዝሓለፈ ኣዋርሕ ድማ ኣስታት 21 ዝኣኽላ ንኣሽቱን ዓበይትን ክሊኒካት ናይ ጥዕና ማእከላትን ብሓይሊ ተሃጊረን ንብረተን ተወሲዱ። ሕጂ ኸኣ እንሆ ትማሊ ብዕለት 3 ወርሒ 9 2019 ላዕለዋይ ደረጃ ማለት ሰለስተ ናይ ካልኣይ ደረጃ ኣብያተ ትምህርቲ ሓንቲ ምስ መባእትኣን ማእከላይን ደረጃ እትርከበን ቁጽሪ 1 መባእታን ማእከላይን ላዕለዋይን ካልኣይን ደረጃ ቤት ትምህርቲ ቅዱስ ዮሴፍ ላሳለ ናይ ከረን፣ ካልኣይቲ ላዕለዋይ ካልኣይ ደረጃ ቤት ትምህርቲ ኣሕዋት ካፑቺኒ መንደፈራ፣ ሳልሰይቲ ማእከላይን ላዕለዋይን ደረጃ ቤት ትምህርቲ ቅዱስ ፍራንቸስኮ ባጽዕ ምጽዋዕ ከም ዝዕጸዋ ወይ ከኣ ብመንግስቲ ከም ዝውሰዶ ነዚ ብዝርኢ ግቡእ ቅኑዕን ተቃውሞና ነቕርብ ይብሉ። ኣብዚ ከይቀጸልኩ ከለኹ ንሰማዕቲ ከረድእ፣ እዚአን ኣብዚ ቀረባ እተዓጽዋ ሰለስተ፣ ኣርባዕተ ካልኦት ድማ ናይ እስልምና ዘለወን፣ ናይ ኦርቶዶክሳዊ ቤተክርስትያን ዘለወን፣ ናይ ከኒሻ ዘለወን ምስአን ተዓጽየን ኩለን ሸውዓተ ኮይነን ማለት እዩ። ኣብዚ ግን እዚኦም ካቶሊካውያን ጳጳሳት ስለ ዝኾኑ ኣብቲ ናቶም ኣርእስቲ እዮም ዝጽሕፉ ዘለዉ። ቁጽሪ 4፣ ኣብ ዝተፈላለየ እዋናት ከም ዝተገልጾ ቤተክርስትያን ዝኾነ ሓሳብ እንክተቐርብ መንነታን ተልእኮኣን ብምትንታን እያ እትጅምር። ከመይ እትብሎን እትኽተሎን መትከል ነቲ ተልእኮኣን መንነታን ስዒቡ ዝመጽእ እዩ። ቤተክርስትያን ኣደን መምህርን እያ። እቲ ተኻሊኣ ኢየሱስ ክርስቶስ እውን ከምቲ ንሱ ዝፍውስን ዝምህርን ዝነበረ ንቤተክርስትያን እውን ክትፍውስን ክትምህርን ስልጣን ሂብዋ እዩ። ነቲ ዘለኣለማውን ኣምላኻውን ሓቂ ክትምህር እኳ እንተኾነ ቀንዲ ስራሓ፣ ንሰብ ብምሉኡ ብነፍስን ብስጋን ክተረድኦ ሓላፍነት ኣለዋ። በዚ መሰረት እዚ ኸዓ ኣብ ትምህርትን ሓፈሻዊ ምዕባለ ወዲ ሰብን ዓብዪ እጃም ኣለዋ። ነዚ መዝነት እዚ ትፍጽሞ ኣብ ቀጽሪ ቤተ ክርስቲያን በይኑ ብሒቱ ዘይኮነስ፣ ኣብ ኣብያተ ትምህርቲ፣ ኣብ ኣብያተ ሕክምናታት፣ ኣብቲ ኩሉ ንምዕባለ ሰብ እትሰርሓሉ ማእከላትን እዩ። ቁጽሪ 5፣ እቲ ሓፈሻዊ ናይ 2000 ዓመት ታሪኽን ጉዕዞን ከም ዘነጽሮ፣ እዚ ስዕብ ካብ ባህሪኣን ተልእኮኣን ዝፍልፍል መሰልን ግዴታን ከም ዘለዋ ትርዳእ። ክርስትያናዊ ትምህርቲ እምነት ክትምህሮ፣ ሰብኣዊ ፍልጠትን ምዕባሌን እተካይደሉ ኣብያተ ትምህርቲ፣ ምስኡ ዝተኣሳሰር ዝንቀሳቐስን ዘይንቀሳቐስን ንብረት ክትውንን ክተካይድን መሰል ኣለዋ። እዚ መሰል እዚ ብኣምላኽ ዝተዋህበ ባህርያዊ መሰል ስለ ዝኾነ፣ ብናይ ዝኾነ ይኹን ወገን ሰናይ ፍቓድን ድልየይ ዝኽላእ እውን ኣይኮነን። እዚ ነቕ ዘይብል ሓቂ ዘይትንከፍ መሰል ብዛዕባ ምዃኑ ድማ ኣብ ሕቶ ዝኣቱ ኣይኮነን። ቁጽሪ 6፣ ከምቲ ካብ ጥንቲ እሞ ካብ መላእ ዓለም ከተዘውትሮ ዝጸንሐት ዝኾነ ዓይነት ሰብኣውን መንፈሳውን ፍልጠት ዘማዕብል፣ ካብ መዋዕለ ህፃናት ክሳብ ደረጃ ዩኒቨርሲቲ ዘምህር በብዓይነቱ ተቃውማት ክትውንን ክተካይድ መሰል ግቡእ እዩ። ከመይ መምህር እያ ተባሂሉ ኣሎ። እዚ ብቤተ ክርስቲያን ዝካየድ ተቃውማት እንታይ እዩ ዕላምኡ እንተተባህለ፣ ሀ ናይ ሰባት ሕልና ክኹስኩስ፣ ኣብ ሕብረተሰብን ሃገርን ምሉእን ግቡኡን ቦትኦምን ኣበርክቶኦምን ዘወፍዩ ምሉኣት ሰባት ንምግባሮም፣ ፍትሕን ሰላምን መሰልን ናጽነትን ሓቅነትን ሕውነትን ዝመሃሩሉ እዩ። ለ ወለዲ ንውሉዶም ዝበቅዕ ትምህርቲ ኣብ ምምራጽ ዘለዎም ማንም ክኽሕዶም ዘይቲ ወይ ተፈጥሮኣዊ መሰል ምእንቲ ክኸብረሎም፣ ኣብ መዕበይ ውሉድን ብሱል ዜጋን ኣበርክቶ ንምግባር፣ ሐ ብስልጣኔን ብፍልጠትን ንኽዓብዩ ንዜጋታት ንምሕጋዝ፣ በቲ ዝበለጸን ብዘመናት ዝምስከርን ናይ ቤተ ክርስቲያን ሃብታም ልምድን ተመክሮን ከም ዝጥቀሙ ምግባር፣ መ ቁኑዕን ብቑዕን ምዕባለን ወዲ ሰብ እንተዘይኮይኑ፣ እዚ ናይ ቤተ ክርስቲያን ተቃውማት ትምህርቲ ካልእ ዝኾነ ንቡር ይኹን ስቱር መደብን ኣገባብን ከም ዘይነበሮን ከም ዘይብሉን፣ እቶም ኣብኡ ዝተማህሩን ነቲ ብሉጽ ኣበርክትኡ ዘስተማቕሩን ዝተፈላለየ መደብ እምነት ሃይማኖትን መስርዕ ህይወትን ዝኽተሉ ኣብ ውሽጥን ወጻኢን ሃገር ፋሕ ኢሎም ዘለዉ ህያው ምስክር እዮም። ማእከላት እምነትን ምዕባለ ትምህርትን ኣብ ጉዕዞ ታሪኽ። ቁጽሪ 7፣ ታሪኽ ትምህርትን ኣመዓባብልኡን ኣብ መላእ ዓለም ክንርኢ እንከለና ዘይንኽእል ሓቂ ይግህደልና። ካብ ጥንቲ ኣትሒዙ ቀንዲ መማዕበሊ ትምህርትን ስነ ጽሑፍን ስልጣነን ሃይማኖታዊ ማእከላት ኮይኑ፣ ብፍላይ ኣበርክቶ ኣብያተ ክርስቲያናትን መሳጊድን ኣብ ምዕባለ ትምህርቲ ዘይነዓቕ ጥራሕ ዘይኮነ፣ ኣዝዩ ዝድነቕን ዘንጸባርቕን ምዕራፍ ዝሓዘ እዩ። ናብ ታሪኽ ሃገርና ንድሕሪት ምልስ ኢልና ምስ እንርኢ እውን፣ እቲ ጥንታዊ ገዳማትን ኣድባራትን ኦርቶዶክሳዊት ተዋህዶ ቤተ ክርስቲያንን ጥንታዊ መሳጊድን ኣብ ጽሕፈትን ንባብን ኣብ ምዕቃብ ጥንታዊ ታሪኽን ትምህርትን ዝነበሮ ጽልዋ ኣብ ቦትኡ ኮይኑ፣ ብሓፈሽኡ ኣብ ናይዚ ህዝብን ሃገርን ባህላዊ ህንጸትን መንነትን መሰረት ዘንበረ እዩ። 8፣ መበቆሉን ምዕባልን ትምህርታ ኣብ ዝዝንትሉ ኩሉ ካቶሊካዊ ኣብያተ ትምህርትና ብሓፈሽኡ ኸዓ ኣበርክቶ ቤተ ክርስቲያንን በዚ ዓውዲ እዚ ኣንጸባሪቓ ቦታ ከም ዘለዋ ኩሉ ዝፈልጦ ሓቂ እዩ። ኣብ ኣፍሪቃ ንፈለማ ግዜ ጥበብ ማሕተም ብምትእትታው ኣብ ሃገርና ናይ ትምህርትን ጽሕፈትን ማዕጾ ዘርሃወት ጉዕዞ ትምህርቲ ዝነሃረትን ቤተ ክርስቲያን እያ። ኣብ ዓዲ ወግሪ ሳን ጆርጆ፣ ኣብ ሰገነይቲ ስኮላ ኣርቴ ሜስቲያሪ ሳን ሚካኤል፣ ኣብ ዓዲ ቀይሕ፣ ኣብ ከረን ሳልቫጎ ራጊ፣ ኣብ ኣስመራ ስኮላ ቪቶሪዮ፣ ብግዜ መግዛእቲ ጥልያን ንደቀባት ተደኲነን ዝነበራ ብቤተ ክርስቲያን ወይ ብናይ ቤተ ክርስቲያን ሰባት ዝካየዳ ዝነበራ እየን። ድሕሪ ካልኣይ ኲናት ዓለም ድማ ኣብዛ ዘመናዊት ኤርትራ ዝቖማ ካብተን ኣብዛ ዋና ከተማ ኣስመራ ቀንዲ ቀንዲ ንምጥቃስ ካምቦኒ ኮሌጅ፣ ኣስመራ ዩኒቨርሲቲ፣ ኮሌጅ ላሳሌ፣ ኮሌጅ ቅድስቲ ሃናን ናይ ቀትሪ ንህፃናት ናይ ምሸት ከኣ ንዓበይቲ ቤት ትምህርቲ ቅዱስ በርናንዶስ ካልኦትን ነበራ። ብፍላይ ድማ ኣብ ከባቢ 1965 ዓመተ ምህረት ፈረንጂ በዓል ሰናይ ዝኽሪ ብፁዕ ኣቡነ ኣብርሃ ፍራንስዋ ብዝወሰድዎ ተበግሶ ክሳብ 70 ዝኣኽላ ኣብያተ ትምህርቲ ኣብ ቁሸታትን ዓድታትን መላእ ኤርትራ ተጀሚረን ንነዊሕ ዓመታት ንብዙሓት ኤርትራውያን ህፃናት ኣብ መኣዲ ትምህርቲ ከም ዝሳተፋ ምዝካር ግቡእ እዩ። ግዜ መግዛእቲ ጣልያን ኣትሒዙ ዘመናዊ ኣመሓዳድራን ኣመሃህራን ፖለቲካዊ ጉዕዞን ስነ ጽሑፋዊ ምህዞን ምዕባለ ቋንቋን ዝተኻየደ ናይ ደቂ ሃገር ፈላሚ ንጥፈታት ኩሉ ሳላቶም ኣብ ናይ ቤተ ክርስቲያን ተቃውማት ዝተምሃሩ እዩ ተሰላሲሉ። ነዛ ዘመናዊት ኤርትራ ኸዓ መሰረት ኣንቢሩ። ኣብ ምብግጋስ ፖለቲካዊ መስርሕ ናይዛ ሃገር፣ ኣብ ፖለቲካውን ሓርነታውን ጉዕዞ ቃልሲ፣ ኣብ ኣብያተ ትምህርቲ ቤተ ክርስቲያን ናይ ዝተምሃሩ ሰባት እጃም ናቱ ዕዙዝ ምዕራፍ ዘለዎ እዩ። ትሽዓተ፣ ኣብ ታሪኽ ከምዚ ዝበለ ዕዙዝ ታራን እጃምን ንዘለዎ ናይ እምነት ማእከላትን ተቕዋማትን ነዚ ብተግባር ዘመስከሩሉን ዝተዓወቱሉን መዳይ ትምህርቲ ንኽትሕድጎ ኣይመልከተካን እዩ ምባል ደኣ ምስ ምንታይ ክቁጸር እዩ? ተጻይ እምነትን ሃይማኖትን ብቐንዱ ክንብሎ እንተዘይኮይኑ ካልእ መግለጺ የብሉን። እምነት ናይ ኣምላኽ ፍርሃትን ካብ ዘምህር ማእከላት ንህፃናትን መንእሰያትን ነጺልናኸ ነዚ ሃገር ከመይ ዝበለ ንኡስ ወለዶ ክነፍርየሉ ተሓስቡ ማለት እዩ። ቁጽሪ 10፣ ብፍላይ ናብቲ ናይ ካቶሊካዊ ቤተ ክርስቲያን ኣብያተ ትምህርቲ ክንመጽእ ከለና ናብዚ ውሳኔ እዚ ዘብጽሕ ዝኾነ ይኹን ናይ ስርዓት ትምህርቲ ምዝንባል፣ ዝኾነ ይኹን ምጥሓስ ሕጊ ወይ ዝኾነ ንጽፈትን ኣወሃህባ ትምህርትን ብዝርኢ ኣብ ኣብያተ ትምህርትና ዝተረኽበ ካብ መስመሩ ዝሓለፈ ወይ ብወገን መንግስቲ ኣይተጠቕሰን። ክጥቀስ ዝከኣል እውን ፈጺሙ የልቦን። ኣብያተ ትምህርትና ሎሚ ጥራሕ ዘይኮነስ ካብ ቅድም ኣትሒዙ ኣብ ዕለታዊ ኣሰራርሕኡን ኣብ ናይ ሃገራዊ መርመራታት ዝረአ ውፅኢት ተምሃሮኡን ብብቕዓቱን ብዓይነቱን ዝልለ ብምዃኑ ንኸምዚ ዝበለ መንግስታዊ ውሳኔ ዘይኮነስ ንምትብባዕን ንሽልማትን ዝዕድም ከም ዝኾነ እቲ ዝምልከቶ መንግስታዊ ኣካል ሚኒስትሪ ትምህርቲ በብግዚኡ ዝቐረበሉ ጸብጻባትን ኣብ ሰነዳቱን ኣርካይቡን ሒዝዎ ዘሎ መዛግባትን ምስኩር እዩ። 11፣ ብናይ ቤተ ክርስቲያን ርድኢት ብትምህርቲ ዝመጽእ መንግስቲ ዘለዎ ግዴታን ሓላፍነትን ኩሎም ዜጋታት ዘድልን ዝበቅዕን ዕድል ትምህርቲ ምርካቦም ከረጋግጽ ዘለዎም መሰላትን ግዴታታት ንኽፈልጦም ህፃ ትምህርቲ ከም ዝረኽቡ ምግባር፣ ናይ ትምህርቲ ተቃውማት ብዝግባእ ዝምህሩን ዘይምህሩን ነቲ ዝወፅእ ሃገራዊ መምርሕን ስርዓት ትምህርትን ዝኽተሉን ዘይክተሉን ምክትታል እዩ። እቲ ዝወፅእ መምርሒታት ድማ ነቲ ኣገባብ ኣመሃህራ ዝሕግዝ ክኸውን፣ ነቲ ዝተባባዕ ምትብባዕ፣ ንዝሕገዝ ምሕጋዝ፣ ነቲ መኣረምታ ዘድልዮ ብምእራም ብግሊ ይኹን ብናይ ኣብያተ ክርስቲያን መደባት ንዝካየድ ናይ ምምሃርን ምስትምሃርን መስርሕ ንቕድሚት ከም ዝስጉምን ምግባር እዩ። መሰል ወለድን ቤተ ክርስቲያንን። 12፣ መንግስቲ ነቲ ናይ ወለድን ናይ ቤተ ክርስቲያንን ድሮ ውሁብን ኣድማሳውን ዝኾነ መሰል ክፈልጥን ከኽብርን ግቡእ እዩ። ወለዲ ንደቆም ዝደልይዎ መደብን ኣገባብን ትምህርቲ ክመርፁ፣ ቤተ ክርስቲያን እውን ነቶም ኣብ ትሕቲኣ ዝርከቡ ኮነ ነቶም ኣብያተ ትምህርታ ንዝመረፁ ነገራት ብናጽነት ክትምህር ዘለዋ መሰልን ግዴታን ክፍለጥን ብዝግባእ ክኽበርን ኣለዎ። 13፣ ካብዚ ወፃኢ ምስቲ ናይ ወለድን ናይ ቤተ ክርስቲያንን ዝፃረር ስጉምቲ ምውሳድ ግን ተቐባልነት ዘይብሉ ፍጹም ሃሳዪ እዩ። ንህፃናት ንመንእሰያት ካብ ወለዶም ብስነ ምግባርን እተሃንጾም ቤተ ክርስቲያን ቤት እምነትን ነጺልካ ነዚ መሰረታዊ ባህርያውን መሰልን ግዴታን ሸለል ኢልካ ዝግበር ኣገባብ ንምንእሰያት ንምውናን ዝግበር መደባት ሲቪል ሕብረተሰብ ይኹን ነቲ ናይ እምነት ማእከላት ሕግን ስርዓትን ተኸቲሉ ንወዲ ሰብ ይጠቅም ዝብሎ ንጥፈታት ንኸየካይድ ኣብ ዝዕገተሉ ኣገባብ ኩሉ ናጽነት የልቦን። ኣድማሳዊ መሰል ሰብ እውን ኣይተኸብረን ማለት እዩ። ኩሉ ብመንግስቲ ጥራሕ ከም ዝግበት ዝገብር ኣገባብ ናይ ውልቅን ናይ ግልን ናጽነትን ንጥፈታት ዝዓግት እዩ። ናጽነትን መሰልን ኣብ ዘይተረኽበሉ ሰላም፣ ርግኣት፣ ምዕባለ ክመጽእ ዘይከኣል እዩ። ብመሰረት እዚ መትከላት እዚ እምበኣር ነዚ በብግዚኡ ብመነጽር ተቃውማትና ዝካየድ ዘሎ መሰል ዝጠሓስ ውሳኔን ተግባርን ንሕና ከም መጠን ሰባት፣ ከም መጠን ኤርትራውያን፣ ከም መጠን ካቶሊካውያን ፈጺምና ኣይንቕበሎን። ነቲ ከም መጠን ዜጋታት ኣመንትን ዘለና መሰልን ግዴታናን እውን ሸለል ኣይንብሎን። እዚ ዝተጠቕሰ መሰልና ምስ እንግፈፍ ወይ ድማ ነዚ ግዴታና ምስ ዘይንፍጽም እቲ ቀዳማይ ግዳይ ዝኸውን እዚ ኣብዛ ሃገር ዘሎ ሰብ ወይስ ሕብረተሰብ እዩ። ቀጺሉ ድማ ሃገር ብዓባያ እያ። በቲ ዝቆመሉ ዕላምኡን በቲ ብተግባር ዝተረኣየ ኣሰራርሕኡን ተቃውማትና ብምሉእ ንረብሓ ህዝብን ሃገርን ምዃኑ ስለ እንተኣማመን እዚ ተቃውማት እዚ ክህገርን መሰል ቤተ ክርስቲያን ክድፈርን ከሎ ጉድኣቱ ንመላእ ህዝብን ሃገርን ምዃኑ ክፍለጥ ኣለዎ። መዛዘሚ ቁጽሪ 14። ኣብዚ ሃገር እዚ ንዘሎን ኩነትን ንዝሓለፈ ታሪኽን ድሕሪት ፈቲሽና ብፍላይ ብመነጽር ትምህርቲ እቲ ናይ ቤተ ክርስቲያን ታሪኽ ዘንጸባርቕ ደኣ እምበር ዝኾነ ይኹን ጸሊም ነጥቢ ከም ዘይርከቦ ኣፍና መሊእና ክንዛረበሉ እንኽእል እዩ። ምእንቲ እዚ ሕጂ ብመነጽር ናይ ትምህርትን ሕክምናን ተቃውማትና ዝወሃብ ዘሎ ውሳኔታትን ስዒቡ ዝካየድ ዘሎ ተግባራትን ንናይ ቤተ ክርስቲያን መሰልን ናጽነትን እምነትን ብቐንዱ ዝጻባእ ተግባር ኣብቲ መደብ እምነትና፣ መንነትና፣ ኣገልግሎታትና ብቐንዱ ዝኣቱ ስለ ዝኾነ ንህላዊኣ ዝትንክፍ ምዃኑ እናገለጽና እዚ ኣገባብ እዚ ዳግም ግምት ተገቢሩሉ ብዝቐልጠፈ ደው ክብል ንሓትት። ሁ ተቃውማት ቤተ ክርስቲያን ኩሉ ከም መጠን ናይ ደቂ ኤርትራ ተቃውማት ነቲ ስሩዕን ብሉጽን ትምህርታውን ሕክምናውን ኣገልግሎቱ ብናጽነት ብተወፋይነትን ንኽቕጽል ዕድል ክወሃብ ንሓትት። ሂ ዝኾነ ይኹን ክእረም ወይ ክዕረ ዝድለ እንተሎ ድማ ብሓባራዊ ዘተን ምርድዳእን ክፍታሕ ጽቡቕ ጥራሕ ዘይኮነ እቲ እንኮ መገዲ ምዃኑ ነመልክት። ቁጽሪ 15። ቤተ ክርስቲያን እምበኣር በቲ ብዘመናት ዘጥረየቶ ተመክሮን ነዊሕ ተወፋይነትን በቲ ዘለዋ ዓቕምን ኣብ ምዕባለ ሰባት ቀንዲ ረቋሒ ብዝኾነ ዓውዲ ትምህርቲ ነቲ መንግስታዊ መምርሒ ትምህርቲ ብምሕላው በብዓይነቱ ኣብያተ ትምህርቲ ክተካይድ መደባ ምዃኑ ትገልጽ። ነዚ መደብ ዝቃወም ዝኾነ ዓይነት ውሳኔ ወይ ኣገባብ ነቲ ናጽነትን መሰላትን ከም ዝገፈፈ ትርዳእ። እዚ መሰላት እዚ ዳግም ክሳብ እተለብስን ናጽነታ ክሳብ እትጭብጥን ከኣ ምስ ምእመናና ኮይና ናብ ኣምላኽ ዘየቋርጽ ጸሎትን ስእለትን ተብጽሕ። ብሕጋዊ መገዲ ከኣ ናብ ዝምልከቶ ኣካል ምእንቲ መሰላ ኣቤት ካብ ምባል ዓዲ ኣይትውዕልን። ኣምላኽ ንሃገርና ሃገር ሰላምን ፍትሒ፣ ሃገር ርትዕን ፍቕርን ይግበረልና። ካቶሊካውያን ጳጳሳት፣ ቁጽሪ 1 ኣቡነ መንግስተኣብ ተስፋማርያም ሊቀ ጳጳሳት ዘመንበረ ኣስመራ፣ ቁጽሪ 2 ኣቡነ ቶማስ ዑስማን ጳጳስ ዘመንበረ ባረንቱ፣ ቁጽሪ 3 ኣቡነ ኪዳነ የዕብዮ ጳጳስ ዘመንበረ ከረን፣ ቁጽሪ 4 ኣቡነ ፍቅረማርያም ሓጎስ ጳጳስ ዘመንበረ ሰገነይቲ። ቅዳሕ ናብ ሚኒስትሪ ዞባዊ ምምሕዳር፣ 2 ቤት ጽሕፈት ሃይማኖታዊ ጉዳያት፣ 3 ቤት ጽሕፈት ህግደፍ፣ 4 ምምሕዳር ዞባ ደቡብ፣ 5 ምምሕዳር ዞባ ዓንሰባ፣ 6 ምምሕዳር ዞባ ሰሜናዊ ቀይሕ ባሕሪ። ጽን ኢልኩም ስለ ዝሰማዕኩምኒ የመስግነኩም። እዚ ናይቶም ኣርባዕተ ጳጳሳት መልእኽቲ ናብ ትምህርቲ ዝተለኣኸ እዩ። መልእኽቲ ናብ ኩልና ኤርትራውያን እውን እዩ። ልክዕ ብድፍረት ናይ ተዋህዶ ቤተክርስትያን እውን ኣብ ኣፎም ንስርዓት ልክዕ ብከምዚ ዝመስል ቃላት ስለ ዝመለሱ፣ ምትእትታው ኣይነፍቅድን፣ ናጽነት ተዋህዶ ኣይነፍቅድን ስለ ዝበሉ እዮም ተኣሲሮም። ሕጂ ንሕና እዞም ደገ ዘለና ናቶም ቃል ክንኸውን፣ መሻይኽና ዝእሰሩ ዝፈርሑ ዘለዉ ንሕና እውን ስለ ዘይንሕግዞም ስለ ዘለና እሞ ሪሊ ሕድሪ ጀጋኑ፣ ሓይሊ መንእሰይ፣ ሓድነትና የመስግነኩም። ምክንያቱ ነዞም ተባዓት ቃሎም እውን ከንብብ ስለ ዘፍቀድኩምለይ ዝያዳ ሪሊ ድርብ ድርብ ምስጋና ህበኩም። ምክንያቱ ጃስቲስ፣ እታ ንእሽተይ ጃስቲስ ንገብራ ነታ ንሶም ኣብ ከብዲ ዓዲ ኮይኖም ዝፀሓፍዋ ዕድል ረኺብና ከማን ክነንብባ ከለና፣ I hope ኣብ ዝተፈላለየ ቤተክርስትያን ዘለኹም፣ ኣብ ካቶሊካዊ ቤተክርስትያን ዘለኹም፣ ኣብ ስብከትኩም እዋን ነዚ ሓቂ እዚ ንምእመናን ክትተንብቡሎም። ንሱ እዩ ዝድለ ዘሎ። ሓቂ ክንሰንቕ ኣለና ምእንቲ ንመሰላትና ክንከላኸል። ሓቂ ክንሰንቕ ኣለና። እዚ ሓቂ ዝሰማዕናዮ ኣቡናት ባዕሎም ልዕሊ እዚ ክፅሕፉ ክእሉ እዮም። ግን እዚ ኢናፍ ስንቂ እዩ ንሕና ክንብገስ ኣጆኹም ክንብል። እቐንየለይ ሓይሊ መንእሰይ፣ እቐንየለይ ሓድነትና፣ ሪሊ ኣመስግነኩም ኣፀቢቐ። እሞ ወሪደ ኣለኹ፣ እቐንየለይ። እዚ ኣገዳሲ ዝኾነ ጽሑፍ እሞ ኸዓ ናብ ሚኒስተር ትምህርቲ ዝተሰደ ብኣርባዕተ ካህናት ቤተክርስትያን ካቶሊክ ከይተነበበ እንቋዕ ኣይሓለፍናዮ። ከነንብቦን ክንበብን ኢሎም እዮም ጽሒፎሞ። እንቋዕ ከየንበብናዮን ከይሰማዕናዮን ሰገርና። ሕጂ እውን ደጊምና ዶክተር ፍስሃየ ወልደየሱስ፣ ነዚ ከተንብቡልና እውን ግዜኹም ከይበቐቕኩም ንሕና ኢና ደጊምና ነመስግን። I hope እውን እዚ ከምዚ ዓይነት ጽሑፋት ኣብ ክንበብ ኣለዎ ዝበሃል ግዜ፣ ግዜ ከይተጸበኹም፣ እዚ ማዕጾ ናይ ሕድሪ ጀጋኑና ማዕጾኹም እዩ። በዓልኩም ደፊእኩም ክትኣትዉ፣ እቲ መልእኽቲ ናብ ህዝቢ ክበጽሕ ኣለዎ ትብልዎ እውን ከተብጽሑ ማዕጾና ክፉት እዩ፣ ማዕጾኹም እውን ስለ ዝኾነ። ዶክተር ፍስሃየ ወልደየሱስ፣ I hope እውን ካልእ ጽሑፋት ከምኡ እውን ስለ ዘሎ፣ ነዚ እውን ግዜ ኣይክንጽበይን ኢና። እቲ እዋኑ ሕጂ እውን ስለ ዝኾነ፣ እቲ መልእኽቲ ናይ ሕጂ እውን ስለ ዝኾነ፣ ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልቲ እውን ደጊመ ከመስግን ኣፍቅደለይ፣ ዶክተር ፍስሃየ ወልደየሱስ። I hope ካልእ ግዜ ከምዛ ዝረኣኻና፣ ንሕና ጽምኣት ኣለና፣ ጽምኣት ናይ ሓርነት፣ ፍትሒ፣ ሕጊ፣ ርትዒ፣ ራህዋ ናይ ህዝብና፣ ኩሉ ነዚ ዘማልእ ብኩሉ ኩርናዕ ዝለዓል ጽሑፋትን ዝቐርብ፣ ብፍላይ ነቲ ኣብ ማእከል ኤርትራ ንዘሎ ንዕኡ ንኸነቃልሕ ከኣ እቲ ዝዓበየ ሓላፍነት ኣለና። ናይ ኩልና ሓላፍነት ግቡእና ኢና ንገብር ዘለና። ምስጋና እውን ኣይንደልን ኢና ከም ገዛ፣ ግቡእና ስለ ንገብር ዘለና ኢልና ንኣምን። I hope ግን ነዚ ግቡእ እዚ ኩልና እንዳተመላላእና ነቲ ክቃላሕ ኣለዎ ጥራሕ ዘይኮነ ካብዚ ገዛ ተበጊሱ እውን ኣብ ባይታ ክትግበር ኣለዎ ንብሎ፣ ናብ ትግባረ ዝኸይድ ሓሳብ እውን ንዕኡ ሓቢርና ከነሰላስል በዚ ኣጋጣሚ ንኩሎም ሰማዕትናን ተኸታተልትናን፣ ብሓደ እውን ስለ ዘለና፣ ነቲ ሓደ ኣለና ንብሎ ኣብ ባይታ ኸዓ ዓቢ ትግባረ ዘለዎ ቃልሲ ከነካይድ በዚ ኣጋጣሚ ክቡር ጋሻና ናይ ሎሚ ዶክተር ፍስሃየ ወልደየሱስ የቐንየለይ እውን ሕጂ ደጊመ ደጋጊመ፣ ታንክ ዩ። ብጣዕሚ መሃርን መሳጥን ሰሚናር ነይሩ። I hope ኣብ ቀጻሊ ብኸምዝን ነዚ ዝመስልን ካልእ መልክዕን እውን ኣርእስትታት ሒዝኩም ከይበቐቕኩም ንግዜኹም ክትመጹና ይምሕጸነኩም፣ ክቡር ጋሻና ናይ ሎሚ ዶክተር ፍስሃየ ወልደየሱስ። ክቡራት ተኸታተልትና በዚ ኣጋጣሚ ኣብዛ ዝተነበበት እውን ሕቶ ተለኩም ንጋሻና ዓንተወይ ቅድሚ ምንባቡ ከምኡ ኢሉኒ ነይሩ እንድዩ። እንተለኩም ጥራሕ ከይዕምፀኩም ተሃዊኸ ጋሻ ክስታይ ክገብር ከመስግን። ቴሚ ኣለኻ ወይ ታሚ ኣለኻ ኣብ ሪጋ። ሕቶ እንድሕር ዘይብልካ ኣብ ርእይቶን ለብዋ እንተኾይኑ ንጋሻና በዚ ኣጋጣሚ እንዳመስገንኩ ንኩልኹም እታ ካፓ ናብ ላውንደሪ ክንመልሳ ብዙሕ ኢና ንኸፍለላ። ቀይሕ ካፓ ክንከድነኩም፣ ቀዳመ ሰንበት ሓቂ ዘረባ መዓት ገንዘብ ኢና ንኸፍለሉ። በዚ ኣጋጣሚ እውን ስደት ዘላ ሊንክ፣ እዛ ትስደት ዘላ ኣብዚ ሎቢ እንተሪኢኹማ ምስ ጋሻና ናይ ሎሚ ኣብኣ ፔይፓል ኣላ። ዓመታዊ ክፍሊት እዚ ወርሒ እዚ ኣቐድም ኣቢልና ንሕብር ነርና ኢና። እስከ ኣድሚናት ስደዱልና እሞ ካልኣይ ግዜ ኣብኣ ኢደይ ኢድካ ንበል ከዘኻኽረኩም ኢለ። ኢደይ ኢድካ ንበል። እስከ ሓድነትና ወይ መን ኣለኹም? ኦኬ፣ ታንክ ዩ ሓድነትና። ኣብዛ ሓድነትና ሰዲዳታ ዘላ ናይ ፔይፓል ነዚ ገዛ ንዓመታዊ ክፍሊት ኢደይ ኢድካ ንብለሉ ሳንዱቕ ኣሎ እሞ ፕሊስ ተጠቀሙሉ። ከም ዓቕምኹም ካብ 10 ኤሮ ክሳብ 10,000 እንድሕር ኣለኩም ወላ ሓንቲ ጽቡቕ እዩ። ነቲ ቃልሲ ብዝያዳ የሰላስሎን የዕብዮን ንቕድሚት የሰጉሞን። ካብ 10 ኤሮ ከይበቐቕኩም ኢደይ ኢድካ እንዳበልና ንውሑዳት ሰባት ከይንውፅዖም መታን ክፍሊት ናይ ዓመታዊ እዚ ገዛ ንጥቀመሉ። ኣብኡ ከለኹ ንእግሪ መገደይ ኩልኹም ሰማዕትና ዋላ ኣብ ፌስቡክ ኣብ ስኒትና.com ትሰምዑና ዘለኹም እዛ ፔይፓል ናይ ጀጋኑና ፓውሎ2@hotmail.ca ካናዳ እያ። ፕሊስ ነዚኣ ተጠቀሙላ። ደጊመ እቲ ፔይፓል ፓውሎ2 ጌርኩም @hotmail.ca። ታንክ ዩ ክቡራት፣ ዋላ ንፈተውትን ተኸታተልትን ናይዚ ገዛና ነዛ ኣድራሻ ናይ ሳንዱቕና ክትቡልና ንእግሪ መገዶም ነቲ ዝከታተልዎ ዘለዉ ብዝያዳ ብዝበለጸን ብዝማዕበለን ጌርና እውን ከነቕርቦ ኣብዚ ዓመታዊ ክፍሊት ክትተሓጋገዙና ብትሕትና ንሓትት ኣለና። ኣይ ሆፕ ሎሚ ምሸት በዚ ሓበሬታ እዚ ገለ ኣብ ሳንዱቕና ክኣቱ ክንሪኦ፣ ከምኡ እውን ጽባሕ ድሕሪ ጽባሕ እንዳቐጸልና ኣይንሕመቕ። ታንክ ዩ ንእግሪ መገደይ ነቶም ኦሬዲ ናብዚ ሳንዱቕ ናይ ገዛ ሕድሪ ጀጋኑና የእቲኹም ዘለኹም፣ ንዓመታዊ ቀጻልነት ናይዚ ገዛ ንኽረጋገጽ ኦሬዲ ዝሃብኩምና ዝሰደድኩም ንእግረ መገድና እንዳመስገና፣ ሕጂ እውን ነቶም ዘይከፈልና ዋላ ብውልቂ ተዘይክኢሉ ብሓባር ኮይና ክልተ ሰለስተ ናይ ጀምዓ ጌርና ናብዛ ሳንዱቕ ናይ ገዛ ሕድሪ ጀጋኑና ኣይንረስዓያ ክብል እየ። ታንክ ዩ ዶክተር ፍስሃየ ወልደ የሱስ፣ የቐንየለይ። ኣብ ሪጋ ዘለኹም ማይክ እንተ ኣብያትኩም ነዊሕ ካፓ ናይ ነጋውስ ኢኹም ተኸዲንኩም ውዒልኩም፣ ወፂኹም ካምቻ ናይ ሲቪል ተኸዲንኩም ተኣቲኹም ማይክ ክትቅበለኩም እያ። ሓደ ሓደ ግዜ ከምኡ እያ ትገብር። ድሕሪ ንጉስ ውዒልካ እቲ ካፓ ገለ ኣውፂኻ ገለ ትኣቱ ኣለካ። ስለ ተኣብየኩም ኣብኣ ከለኹም ጋሻና እውን ከሎ ፊድባክ ክረክብ፣ ርእይቶ ኣለዋ ክሰምዕ፣ ከምኡ ግበሩ ኢኹም። ዘዝኣበየትኩም ኣብ ሪጋ ዘለኹም ወፂኹም እትው በሉ። ሌሚ ኣለኻ፣ ብድሕሪኡ ኣኽያር ኣለኺ ተዘይተጋግየ፣ ዶክተር ኣኽያር፣ if it is the right nickname፣ ብድሕሪኡ ናቱ። የቐንየልና ክቡራት ተኸታተልትና፣ የቐንየልና እውን ጋሻና። ማይክ ኣብ ሪጋ ዘለኹም 7 ደቂቕ ዕድል ኣለና፣ ርእይቶ ለበዋ ክንህብ። እስከ ምልክት ሃቡኒ እሞ ኣብ ሪጋ ዘለኹም ተኣብየኩም ተላ ደሓን ቀይሕ ሂበ ከልዕለልኩም እየ። ኣብ ሪጋ ዘለኹም ፕሊስ ምልክት እሞ ሃቡኒ ሓደ ሓደ። ሄሎ፣ ትሰምዕ ኣለኻ ሓይሊ መንእሰይ? መጺኻ፣ መጺኻ፣ መጺኻ። ካምቻ ቀይርካ መጺኻ ምሽ? ከምኡ እያ፣ ከምኡ እያ ትገብር። እቲ ካፓ ክትነግፎ ኣለካ። እወ። ወፂአ ኣትየ፣ ወተር ዓንተቦ ወፂአ ነይረ ግን። ኦኬ፣ ኣብዚ ክበሃል እዚ መልእኽቲ ኣነ ቁሩብ ተወሳኺ ማለት እዚ ኣብ ሃገርና ወሪዱ ዘሎ ናይ ብሓቂ ዘስደምም ኩነታት እዩ። ምኽንያቱ እዚ ቤት ትምህርቲ እዚ፣ እዚ ኩሉ ሕክምናታት እዚ ናይ ኤርትራ ንክንደይ፣ ንሕና ንማልባት እቲ ኣፍልጦ ዲቴይል ዘይብሎም ኤርትራውያን ሜይቢ ንማልባት ከምዚ ብሸለልትነት ክትሪኦ ትኽእል ትኸውን። ዘይፈለጠ፣ እቲ ዝፈለጠ ዝፈልጦ እዩ። ግን እዚ ዓቢ ተራ ኣብ ሃገር እዚ መንግስቲ እዚ ባርያሲ ሓጋዝኣ ትጸልእ ዝበሃል ምስላ ሓጋዝኦም ስለ ዘይፈትዉ እዮም እምበር እዚኦም ማሕበር እዚኦም ኣነ ከም ካቶሊክ ኮይነ ወይ ክጣበቀሎም ገለ ኢለ ዘይኮንኩ ኣብ ዓይኒ ሓቂ ኣብዚ ቤት ትምህርቲ እዚ ዝፈረዩ ኤርትራውያን ኣብዚ ቤት ትምህርቲ እዚ ክንደይ ኣሽሓት ዶክተራትን ፕሮፌሰራትን ክንደይ ኣብዚ ሃገር እዚኣ ላዕሊ ስጋብ ላዕሊ ዘወፈዩን ኣብዚ ኩሉ ኣስመራ ዩኒቨርሲቲ መማህራን ዝነበሩን ኣብዚ ክንደይ ነገር እንደገና ስነ ስርዓት ዘለዎም ዜጋታት ንምፍራይ ዓቢ ታራ ዝፃወታ ቤት ትምህርታት እየን። ዝተኾነ ዋላ ናይ ዝኾነ ናይ ኦርቶዶክስ ይኹን ዋላ ናይ እስላም ይኹን በቲ ናይ ሃይማኖት ኣሕዋት ሓደ ሕብረተሰብ ሃይማኖት እንተ ደኣ ኣልይዎ እቲ ሃይማኖት እቲ ፍቕሪ እቲ ክብረት ናይ ኣምላኽ ኣብ ህይወትካ ዓቢ ታራ እዩ ዘለዎ። ስለዚ እዘን ቤት ትምህርትታት እዚኣተን ዘፍርየኦ ኣብ ሃገር ወላ ኣብ ሃገር ንኸፍርዩ ዝኾኑ ብቑዓት ምሁራት ዜጋታት ንምፍራይ ስነ ስርዓት ዘለዎም ዜጋታት ኣብ ሃገር ክመርሑ ዝኽእሉ ንሃገር ከገልግሉ ዝኽእሉ ወሳኒ ታራ ዝኹስኩስኦ ህፃናት ኣብ ኣስመራ ጥራሕ ናይ መዋእለ ህፃናት ኣብኡ ተኾስኪሶም ዝዓበዩ ጥራሕ ክንደይ ብትምህርቲ ብስነ ስርዓት ክንደይ ነገር እዚ ዘይበሃል ነቲ ሃገር መኽሰብ ኣገልግሎት እዮም ዝገብሩ። ካልኣይ ነገር እዚኣቶም ካብ መንግስቲ ከይደለዩ ባዕላቶም ብገንዘቦም እቲ ኩሉ እቲ ቤት ትምህርትታት ዘፍርይዎ ሕክምና እዚ ኩሉ እንተሪኢኹም ብሚልዮናት ዝቁፀር መንግስቲ ከውፅኦ ዝግብኦ እዮም ዝሕግዝዎም ነይሮም። እዚኦም ግን ናህና ግን ሓደ ናይ ጥፍኣት ስርዓት ዝኾነ መንግስቲ ኣብ ሃገርና ስለ ዘሎ ምክንያቱ ህዝቢ ኤርትራ ክምዕብል፣ ህዝቢ ኤርትራ ክመሃር፣ ህዝቢ ኤርትራ ቀሲኑ ክነብር፣ ህዝቢ ኤርትራ ክጥዒ ድሌት የብሎምን እዚኣቶም። ንሕና ጌና ስለ ዘይተረዳእና እቶም ንሕና ንሱ ዝብሉ ዘለዉ ዘይተረድእዎ ዘይፈለጥዎ ነዚ ስርዓት እዚ እምበር ናይ ብሓቂ ዘስደምም ብጣዕሚ ዘሕዝን ነገር እዩ እቲ ኩነታት ዝገብርዎ ዘሎ ብጣዕሚ ዘሕዝን ነታ ሃገር ሙሉእ። ንሳቶም ፈለስቲ ዋላ ሓንቲ ይኮኑን እዮም። ዋላ ከይዶም ኣብ ካልእ ዓዲ ኣብ ኣፍሪቃውያን ክነብሩ ክብሉ ዋላ ኣብ ኤውሮጳ ክነብሩ ክብሉ ዋላ ሓንቲ ፀገም የብሎም እዞም ሰባት እዚኣቶም። ፀገም ግን ኣበይ እዩ ዝወርድ ዘሎ? ኣብቲ ህዝቢ ፀገም ዝወርድ ዘሎ። እዚ ኩሉ ሕክምናታት እንተ ደኣ ርኢኹሞ ክሳብ 22 ኣብዚ ናይ ለንቂነ ጥራሕ ዝተዓፀዋ ሕክምናታት ክንደይ ኣሽሓት ኤርትራውያን እሞ ከዓ ዓቕሚ ዘይብሎም ክፈል ኢለን ዘይጎድዶ ንክንደይ ነገር ሰናይ ተግባር ዝገብሩ ታእሱም እዮም እዚኣቶም። እቲ ዝፈለጠ ናይ ብሓቂ እቲ ዘይፈልጥ ኣይፈልጥን እዩ። እቲ ዝፈልጥ ግን እዚኦም ኣብዚ ሃገር እዚኣ ዘወፈይዎ ብጣዕሚ ብጣዕሚ ክንዲ ተንኪ ኢሉ ሃገር ትሕግዙና ኣለኹም ተንኪ ኢሉ ከመስግኖም ዝኽእል ሓሳብ ዘለዎ ፍርሃት እግዚኣብሔር ዘለዎ መንግስቲ እንተዝኸውን ከምዚ ሃገር እዚ ግን ሓደ ሰይጣን ናይ ሰይጣን ስራሕ ዘለዎ ስርዓት እዩ ኣብ ሃገርና ዘሎ። ሕብረተሰብ ክቐስን ሕብረተሰብ ሰላም ክነብር ዘይደሊ ንሕብረተሰብ ከፅንት ዝመፀ ስርዓት እዩ። ናይ ብሓቂ ንሕና ብቐሊል ነገር ንሪኦ ንኸውን ዝገብሮ ዘሎ ግን ናይ ብሓቂ ዲዛስተር ኣብዚ ሃገር እዩ ዝፍፀም ዘሎ። ስለዚ ነዚ ከዓ ኩላህና ብዝከኣለና ብዘይ ኣፈላላይ ብዘይ ሃይማኖት ብኩሉ ነቲ ሃገር ዘዕንዩ ከም ዘለዉ ተረዲእና ኩላህና ከዓ ከምዚ ዶክተር ክብሎ ዝፀንሐ ኩላህና እጃምና ክነበርክት ነዚ ብተቃዊምና ዝከኣለና ዓቕሚ ዘለና ክንሰርሕ ኣብ ልዕሊኦም ነዚ ኩሉ ሕብረተሰብ ብዘይ ሕክምና ብዘይ ትምህርቲ ዓፅዮም ነቲ ሃገር ከደንቁርዋ ከዕንይዋ እዚ ዕላምኦም። ካልእ ዕላማ የብሎምን። ከመይ ጌርና ነዚ ህዝቢ እዚ ነሳቅዮ? ከመይ ጌርና ነዚ ህዝቢ እዚ ዲስትሮይ ንገብሮ? ቫሊ ከም ዘይብሉ ንገብሮ ዝሰርሑ ዘለዉ እዮም ማለት እዚኣቶም። ስለዚ ነዚ ዝከኣለካ ኤርትራዊ እቲ ዘስተውዕል እቲ ዝሓስብ በዛ ሃገር እዚኣ ዝሓስብ ለይትን መዓልትን ከይደቀሰ ክሰርሓሉ ዝግብኦ ኣብ ዝተፈላለየ ሃገራት ምስ ዝተፈላለየ ክኢላታት ተዛሪብካ ነዚ ዝገብርዎ ዘለዉ ምኹናን ተቃውሞኻ ምርኣይ እዩ እቲ ናህና እጃም። ስለዚ ኣሕዋት ናይ ብሓቂ ኣብዚ ሃገር እዚኣ ዝፍፀም ዘሎ ገበን ምስናይ እቲ ክንደይ ዜጋታት ኣብ ማእሰርቲ ዘሳቅይዎ ዘለዉ እቲ ኣብ ደገ ዘሎ ህዝቢ ከዓ ስለ ዘይተኣሰረ ኣብ እምበሪ ዳርጋ ተኣሲሩ እዩ፣ ማእሰርቲ እዩ ዘሎ እቲ ህዝቢ። ምክንያቱ ሓደ ሕብረተሰብ ክትሕከም ኣይትኽእልን ኢኻ፣ ክትመሃር ኣይትኽእልን ኢኻ፣ ክትሰርሕ ኣይትኽእልን ኢኻ እንተ ደኣ ኢልዎ ንኩሉ ህዝቢ እዩ ዘልምሶ ዘሎ። ብተዘዋዋሪ መገዲ ሃገር ብምልእታ በቃ ለሚሳ ማለት እዩ። ስለዚ ነዚ ኩላህና ተቃውሞና ክነርኢ፣ ኣብ ጎድኒ ዝኾነ ሃይማኖት፣ ኣብ ጎድኒ ዝኾነ ዜጋ ጌጋ ንዝወረደ ጠጠው ክንብል ናይ ኩላህና ሓላፍነት እዩ። ስለዚ ናይ ብሓቂ ዘስደምም ነገር እዩ። ሕድሪ ጀጋኑና በቲ ኩሉ ትገለኹም ብሉፃት ሰባት እንዳዓደምኩም ኣብዚ ንኩሉ ተእንግድዎ ዘለኹም ከዓ ናይ ብሓቂ ክሬዲት ዝወሃበኩም እዩ። ከምቲ ዶክተር ክብሎ ዝፀንሐ፣ ኩላህና ከዓ በዚ ሕጂ ክብሎ ዝፀንሐ ሓይሊ መንእሰይ ኩላህና እጃምና ነቲ ዝኽፈል። ኣነ ንመንስሙ ንኣቦይ ንኡስ ወይ ንማይ በላይ ክረኽቦም እየ። ነቲ ፓይፓል ናተይ for some reason ኣይሰርሐትለይን ኣላ፣ ግን ኣነ 50 ዶላር ኣወፍየልኩም ኣለኹ። ካልእ እንተዘይኣኺሉ ከዓ ቀስ ኢልና ንሪኦ። ንማይ በላይ ወይ ንኣቦይ ንኡስ ክህቦም እየ። ስለዚ ኣጆኹም ነቲ ኩሉ ትገብሮ ዘለኹም ናይ ብሓቂ ዓብዪ ክሬዲት ዝወሃቦ እዩ። ኩላህና ከዓ ኤርትራውያን ንሕና ከም ሕብረተሰብ እቲ ዘይጠቅም ነገር ኣሕዋት ነስተውዕል፣ ንቕሓትና ኣማዕቢልና ህዝብና ኣብ ጎድኒ ህዝብና ጠጠው ክንብል፣ ኩሉ ግዜ ክንሳቐ፣ ኩሉ ግዜ ክንታለል፣ በዚ ስርዓት እዚ ክንታለል፣ ሃገርና ክጠፍእ፣ ከም ሕብረተሰብ ከም ሃገር ጠጠው ክንብል እንተ ደኣ ኮይንና ኩላህና ሓድነትና ኣብ ፍልልነትና ዳይቨርሲቲ ዩኒቲ፣ ዩኒቲ ኣብ ዳይቨርሲቲ ክንኣምን ክንክእል ኣለና። ብዘየገድስ ካበይ ይምፃእ ካበይ ይኹን ዝኾነ ኤርትራዊ ወፅዓ ዝወርዶ ኣብ ጎድኑ ጠጠው ክንብል ፅቡቕ ግበር ንመንም። ስለዚ ኩላህና ከይደቀስና ነዛ ሃገር እዚኣ I hope so one day እዚ ስርዓት እዚ ክኸይድ እዩ። ክሳብ ዝኸይድ ብዙሕ ነገር ዜጋታትና የፅንቶም ኣሎ። ግን ናይ ኩላህና ሓድነትና እንተ ደኣ ትርኢና፣ እንተ ደኣ ተሓቋቂፍና፣ እንተ ደኣ ተኸባቢርና፣ ብሰላም ብሓባር እንተ ደኣ ሰሪሕና ኣይኮነን እዚ ስርዓት እዚ ካልእ ከማን ሓያላት ስርዓት ናይ ኢትዮጵያ ከማን ተሰጒጉ እዩ። ስለዚ ንሕና ኣሕዋትና እንዳበለ ህዝብና ተታሊሉ ኣብዚ ኩሉ ዘይሓሰቦ፣ ዘይሓሰብካ ገማይ ምረቓ ዘይሓሰቦ ረኺቡ ህዝብና ኣብዚ ስቃይ እዝን ኣብዚ ደራዕ እዝን ተሸሚሙ ደርጋውያን ዘይዓፀይዎ ካልእ ባዕዳውያን ዘይዓፀዎ ሕክምናና ቤት ትምህርትና ብደቂ ሃገራ ብዜጋታታ ኣደራዕ ትፀግም ዘላ ሃገር ስግንጥር ግዜ በፂሕና ናይ ብሓቂ ዘሕዝን እዩ። ስለዚ ኣጆኹም ንኣና ዝጠቅም ስራሕ ካብቲ ዘፈላልየና ዘቀራርበና በዝሕ ኣሕዋት። ስለዚ ሱቕ ኢልና ብዘይጠቅም ክንታለል ኣይንንበር። ስለዚ thank you፣ ብሩኽ ምሸት። ኦኬ፣ thank you፣ thank you ናቱ፣ thank you፣ 50 ዶላር፣ thank you። ከምኡ ግበሩ ኩልኹም ኣሕዋት ዓዓቕምኹም። Thank you። ኣብ ሪጋ ዘለኹም ንቐፅል። እወ፣ እዘን ክልተ ሰለስተ መዓልቲ ኢደይ ኢድና እንዳበልና ንዕፀዎ፣ ውራይና፣ ዳስና፣ ዝያዳ ፋርኔሎና እውን ክመውቕ፣ በዓልና ነሙቆ። Thank you ናቱ ሓወይ። ተሚ ኣለኻ ወይ ዶክተር ኣኽያር ተዘይተጋገ ማይክ ሓዝዋ። ኦኬ፣ ይስማዕ ኣለኹ? ትሰምዑን ኣለኹም? ኦኬ፣ ኣወል ሰላም ሩም ዋ ጋሻ ዋ ፅቡቕ ከዓኒ፣ ብጣዕሚ የመስግን እዚ ቶፒክ ናይዚ ቤት ትምህርትታት ምዕፃው መልዓልኩም። በስ ኣነ ክብሎ ዝደሊ እንታይ እዩ፣ ሓደ ኩሉ ከይሰማዕኩን፣ ለኣኑ ሽወያ ደንጉየ መፂአ፣ ግን ዝኾነ ኸይኑ ብዛዕባ እዚ ወሪዱ ዘሎ ብዓዲ፣ ብዛዕባ ቤት ትምህርትታት ብሕልፊ እቲ ፕራይቬት ምዕፃዎም ንበል፣ ወላ ካብ ብቐደም ገብርዎ ነይሮም፣ ግን ሕጂ ከዓ ብዝገደደ ስለ ዝበፅሐ እዩ። ያኒ ግን ኣነ ዝብላ ናተይ ለበዋ፣ እዚ ቤት ትምህርትታት እዚ ብዙሕ የፍርዩ፣ ሕብረተሰብ ምሂሩ፣ ኣብኡ ተምሃሩ፣ ብተፈላለየ መገዲ ነዚ ሕብረተሰብና ፖላራይዝድ ኮይኑ ዘሎ ብሕልፊ እቲ ደገ ዘለና ማለት እዩ። ብተፈላለየ መገዲ ላልዩ፣ ፍልልይ ከም ዝነበረና፣ ህዝቢ ብሓደ ኣብ ሓደ ምሽሙ ይኣምን ከም ዘይነበረ ገለ ብዙሕ ወሬታት ኣሎ ብዚ ሕብረተሰብ ዝመፅእ ዘሎ ብተፈላለየ መገዲ። ነዚ ቻለንጅ ንምግባር ኣነ ናተይ ለበዋ ያሬት እቲ ኣብዚ ቤት ትምህርትታት ዝተምሃርኩም፣ ወይ ከዓ ዝተምሃሩ ንኣብነት፣ ኣብ ከረን ሕጂ፣ ቅዱስ ዮሴፍ ትበሃል ቤት ትምህርቲ ነይራ። ኩሉ ካብቲ ሕብረተሰብ ዝሳተፈ ዝነበረ ወይ ተምሃረ ማለት እዩ። ክልተ ሰለስተ ካብዚኦም እንዳዓደምኩም ዋላ ከማን ጋሸ ንኣብነት ብከምዚ፣ ዶክተር ፍስሃየ ንኣብነት ብከምዚ ከማን እንተተሓጋጊዙና እሞ ተዓዲሞም ናይ ተመክሮታቶም ናብዚ ቤት ትምህርትታት ክንደየናይ ኣፍራይ ከም ዝነበረ ኣፍልጦ ጥራይ ከይኮነ ከዓ ነቲ ሕብረተሰብ ከማን ከመይ ገይሩ ሳይድ ባይ ሳይድ ይነብር ከም ዝነበረ ዘርኢ ብዙሕ ትሕዝቶታት ኣሎ ዝብል ዝኣምኖ ስለ ዘለኒ ነዚኣ ክላበዎ ይደሊ። ከም ጋሻ ከዓ ካልኣይ ግዜ እቲ ተመክሮታቶምን እቲ ናቶም ኣብቲ ትምህርቲ ንኣብነት ከመይ ነይሩ እቲ ሶሻል ኢሹስ፣ ከመይ ይዛረቡሉ ነይሮም ዶ ይዛረቡ ኣይነበሩን፣ ወከመይ ገይሩ እቲ ሕብረተሰብ ብሓደ ይቕመጥ ነይሩ ንበል። ወላ ኢንተግሬሽን ክብል ዳርጋ ኣብ ዓድኻ ዘሎ ኢንተግሬት ኣይትብልን ኢኻ፣ ግን ከመይ ገይሩ እቲ ሕብረተሰብ ተፀዋዊሩን ይመሃርን ከም ዝነበረ ነዚኣ እየ ተብል። በቃ ኣይ ሆፕ ተረዲእኩምኒ። ተዘይኮነ ክደግማ ብካልእ ቋንቋ ከማን። ሽክረን ለይኩም ወማይክ ፍሪ ወይቐኒለይ ንኩሉ። ኦኬ፣ ኣብያትን ጸኒሓ። ታንክ ዩ ዶክተር ኣኽያር። እስማዕ ኣለኹ ክቡራት ተኸታተልትና። ቴሚ ኣብያትካ ኣላ መስለኒ ማይክ፣ ኣብ ሪጋ ስለ ዘለኻ፣ 061። ታንክ ዩ ሳብራ። ኦኬ፣ ኣብዚ ናይ ሎሚ ዝነበረ ርእይቶ ለበዋ፣ ሕጂ እውን እቲ መድረኽ ክፉት እዩ። ማይክ ንዓኹም እያ፣ ንዓኹም እያ እታ ማይክ። ንተኸታተልቲ እዩ እቲ መድረኽ። ጋሻን ኣመሓደርትን ኦልሬዲ ክስታይ ጌርና ኢና። ሕጂ ንተኸታተልቲ ናይ ኣርእስትና፣ ንዓኹም እዩ እቲ መድረኽ። ከም ዝተረዳእኩም ጌርኩም ርእይቶኹም ከተቕርቡ። ኦኬ፣ ኣይ ቲንክ እስከ ስኒትና.com ን ሕድሪ ጀጋኑና፣ እቲ መደብ ናይ ክስታይ ደሓን ንዛዝሞ። ቴሜ ተኣብየካ ኣላ።